እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዋላ ኣለዋ እኮ እዛ መሬት፣ ዋላ ኣለዋ እኮ፣ ዋላ ኣለዋ እኮ እዛ ሃገር፣ ዋላ ኣለዋ እኮ። ሓወይ ሙሳ ኣብ ኣስመራ ማእከል ትርዓት፣ ሓወይ ሙሳ እንድከትል ዝበለ ብትብዓት፣ ሓወይ ሙሳ እንዲትሙ ስለተውፅዓት፣ ሓወይ ሙሳ ጨቢጥዎ ናይ ጀጋኑ መዓት፣ ጨቢጥዎ ናይ ኣሕዋት መዓት፣ ጨቢጥዎ ናይ ጀጋኑ መዓት፣ ጨቢጥዎ ናይ ኣሕዋት መዓት። ድምፂ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ሰላም፣ ከመይ ትቕንዩ ዝኸበርኩም ሰማዕቲ ፈነወ ሬድዮ ድምፅኹም ድምፂ ውፅዓት ኤርትራውያን ድምፂ ሰልፊ ናህዳ ኤርትራ? ኩሉ ሰናይ ዘበለ ምሳኹም ክኸውን እናተመነና፣ ንሎሚ ብኣቆጻጽራ ህጅርያ 1440 ረመዳን 9 ዝህልውና መደባት ክነላልየኩም። ፈለማ፣ ሕጂ እውን ኩሉ ቀዳምነታትና ንድሕነት ህዝብናን ሃገርናን እዩ ኣብ ትሕቲ ዝብል ኣርእስቲ መርገጺታትን ራእይታትን ሰልፊ ናህዳ ኤርትራ ዘነጽር ጽሑፍ ክነቕርበልኩም ኢና። ቀጺልና፣ ኣብ መዓልቲ ጀበርቲ 2019 ብሃገራዊ ገዲም ተቓላሳይ ሓውና ግርማይ ኪዳነ ወዲ ፊሊፖ ዝቐረበት ግጥሚ ክነከታትለኩም ኢና። ዝኸበርኩም ሰማዕትና፣ ኣቦ ወንበር ሰልፊ ናህዳ ኤርትራ ሓው ዓብዱራሕማን ጣሃኑር፣ ከምኡ እውን ምክትል ኣቦ ወንበር ሰልፊ ሓው መሓመድ ሳልሕ ሓጎስ፣ ሓላፊ ህዝባውን ፖለቲካውን ጉዳያት ሰልፊ ሓው እድሪስ ኑር፣ ኣቦ ወንበር ሰክረታርያ ማእከላይ መሪሕነት ሰልፊ ሓው ዓብዱልዓዚዝ ኣንዋር ምስ መዛተይ ገዛ ሕድሪ ጀጋኑ ዘካየድዎ ክፉት ዘተን መደብ ሕቶን መልስን ራብዓይን ናይ መወዳእታ ክፋሉን ኣዋዲድና ኣለና። ዝኸበርኩም ሰማዕትና፣ ከም ልሙድ ሰናይ ምክትታልኩም ብምዕዳም ናብ መደባት ሎሚ ክነሰጋግረኩም። ዋላ ኣለዋ እኮ እዛ መሬት፣ ዋላ ኣለዋ እኮ፣ ዋላ ኣለዋ እኮ እዛ ሃገር፣ ዋላ ኣለዋ እኮ። ሓወይ ሙሳ ኣብ ኣስመራ ማእከል ትርዓት፣ ሓወይ ሙሳ እንድከትል ዝበለ ብትብዓት፣ ሓወይ ሙሳ እንዲትሙ ስለተውፅዓት፣ ሓወይ ሙሳ ጨቢጥዎ ናይ ጀጋኑ መዓት፣ ጨቢጥዎ ናይ ኣሕዋት መዓት፣ ጨቢጥዎ ናይ ጀጋኑ መዓት፣ ጨቢጥዎ ናይ ኣሕዋት መዓት። ሕጂ እውን ኩሉ ቀዳምነታትና ንድሕነት ህዝብናን ሃገርናን እዩ። 1991 ዓመተ ምህረት ወተሃደራዊ ሓይሊ ባዕዳዊ ገዛኢ ኤርትራ ብቕልጽም ሓፋሽ ህዝቢ ኤርትራን ውድብ ህዝባዊ ግንባር ሓርነት ኤርትራን ድሕሪ ምድምሳሱን ናጽነትን ልኡላውነትን ኤርትራን ኤርትራውያንን ብደሞምን ድምጾምን ምስ ተረጋገጸ፣ ሓፋሽ ህዝቢ ኤርትራ ብቐጥታ ብምሉእ ወለንተኛነትን ሕጉስ መንፈስን ዝዓነወት ሃገሩ ክሃንጽ፣ ዝተረመሰ ቁጠብኡ ክሕዊ፣ ሞያውን ምሁራውን ዓቕሚ ሰቡ ክሰስን፣ ብዘለዎን ብዝኸኣሎን ገንዘቡ፣ ጉልበቱ፣ ፍልጠቱ፣ ዓቕሙ ጸንቂቑ ክውፈ ብግብሪ ተንቀሳቒሱ እዩ። ብወጽዓ ሎሚ ዝሓሸን ዝረሃወን ጽባሕ ንኽርኢ ብዘይተጉላባነት ወፊሩን ተማእዚዙን እዩ። ኣብ ሎሚ ኾንካ ነቲ ናይቲ እዋን እቲ ዝነበረ ህርፋን ናጽነትን ምሉእ ሓርነታትን መንፈሳት ታሕጓስ ድልውነታት ስራሕን ባህጊ ዳግመ ህንጸታዊ ሕውየትን ክትመዝን እንከለኻ፣ ጻዕራምነትን ዘይስልኪ ሕልና ሓፋሽ ህዝቢ ኤርትራ ንሓያልነቱ የረጋግጸልካ። እዚ ኩሉ ህርፋናትን ድሌታትን ሓፋሽ ህዝቢ ኤርትራ ግን ብሰንኪ ግሩህን ዘይጥንቁቕን ኣካይዳ መሪሕነት ውድብ ህዝባዊ ግንባር ሓርነት ኤርትራ፣ ብፍላይ ድማ ኣብ ውሽጢ እቲ መሪሕነት ተሰኺዑን ተደጒሉን፣ በዓል ጸገም ሰራም ሕስድናን ስውር ሽርሓዊ ውዲታትን ዓጢቑ፣ ንዓመታት ጥፍኣት ኤርትራውያን ኣብ ምህንዳስ ተቖሪኑ ዝነበረ ናይ ሎሚ ገባትን ጨካንን መላኺ ኤርትራ ሳዲስት ኢሳያስ ኣፈወርቂ፣ ብሰላሕታን ብዘገምታን ኩሎም ዋጋታት ዝተኸፍለሎም ህዝባዊ ቃልስን እቲ ቃልሲ ዝፈረዮም ሕጋውያን መስርሓትን ትካላትን እናዕነወ፣ ንምልኪ ዘጠናኽሩ ጨቆንቲ ትካላት ብምሕያል፣ ኩሉ ሕሱም ዝበሃል ሃለዋት ኣብ ዝባን ኤርትራውያን ከም ዘጸዓንን፣ ኤርትራውያን ሕሱም ሃለዋት ኣሕሊፎም ሕሱም ሞት ከም ዝሞቱ ኣብ ምግባር ብርኡይ ተበጊሱን ብዓይኒ የብለይ ስኒ ብለይ ሰሪሕሉን እዩ። ሎሚ ኣብዚ ስልጡን መዋእልን ስልጣነ ደቂ ሰባትን ንሕና ኤርትራውያን ትሕቲ ህሉዋትን ልዕሊ ሙታንን ኮይንና ብጨፍላቒ ዘቤታዊ ሓርነት፣ ብድኽነት፣ ብድሕረትን ስደትን፣ ስእነት ሕግን ርትዕን ካልኦትን ንሳቐ ኣለና። እቲ ብረዚን ዋጋታት ዝተረጋገጸ ናጽነትን ሓርነትን ህዝቢ ኤርትራ፣ ሳዲስት ኢሳያስን ኣብ ዙርያኡ ዘለዉ ውዱቓት ጠለምቲ ባእታታትን ሓፋሽ ህዝቢ ኤርትራ ናጽነቱ፣ ሓርነታቱ፣ መሰላቱን ክብርታቱን ተመንዚዑ፣ ብመሬታዊ ናጽነት ተደሪቱ፣ ኣብ ትሕቲ ቀይዲ ዘይመሓሪ ቀንጻሊ ስርዓት ገባቲ ኢሳያስ ንዓመታት ከሳቕይዎ ድሕሪ ምጽናሕ፣ ሎሚ ድማ ብሕሉፍ ስሉኽ ጠቕሊሎም ክሸጥዎን ናብ ታሪኽ ኣርባዓታት ክመልስዎ ብድሩቕ ድርቅናን ልክዑ ብዝሓለፈ ንዕቐት ላዕልን ታሕትን ይብሉ ኣለዉ። ጭቆና እንተልዩ፣ ካብ ጭቆና ሓራ ንምውጻእ፣ ጸረ ጭቆናን ጨቋንን ክትቃለስ ግድን እዩ ዝኸውን። ሓፋሽ ህዝቢ ኤርትራ ገጢምዎ ዘሎ ህያው ክውንነት ድማ፣ ሕጂ እውን ኣስቀዳዲ ቃልሲ ጸረ ጨቋኒ ጠላሚ ስርዓት ሳዲስት ኢሳያስ ህግደፍ እዩ። በዚ ድማ ኩሎም ኤርትራውያን ኣብ ቃልሲ ይርከቡ። ኤርትራውያን ጀበርቲ ሓደ ካብቶም ንኤርትራ ከም ሃገር ዘቖሙ ህዝብን ኣካላት ቀጸላታት ሕብረተሰባት ኤርትራን እዮም። ኤርትራውያን ጀበርቲ ሕቶታት ናጽነትን ልኡላውነትን ህዝቢ ኤርትራ ኣብ ምርግጋጽ፣ ኣብ ኩሎም መድረኻት ተጋድሎ ህዝቢ ኤርትራ መሪሕ ተራ፣ ወሳኒ ግደን ዕዙዝ ኣበርክቶታት ክሳብ መተካእታ ዘይብላ ህይወቶም ብመስዋእቲ ዝለገሱን ነገራዊ ትሕዝቶታቶም ፈሰስ ዝገበሩን ህዝቢ እዮም። እዚ ሓቀኛን ክቡርን ፍጻመታት ኤርትራውያን ጀበርቲ፣ እቲ ረዚን ታሪኻትን ተጋድሎታትን ሰረታትን ክብርታትን ሓፋሽ ህዝቢ ኤርትራ ሰኒዱ ዝዓቀቦን ዘየጠራጥር ታሪኾም ምዃኑ ድማ ርጉጽ እዩ። ሕጂ እውን ኤርትራውያን ጀበርቲ ከም ኩሎም ኤርትራውያን ኣሕዋቶም ንቓልሲ ግዱዳት ኮይኖም ይርከቡ። ጠላሚ ስርዓት ገባቲ ኢሳያስ ኣብ ልዕሊ ኤርትራውያን ጀበርቲ ከም ኤርትራውያንን ከም ጀበርትን ድርብ ወጽዓታት ኣውሪዱ እዩ። እቲ ኣብ ልዕሊ ኤርትራውያን ጀበርቲ ንመንነቶም ብምድማር፣ ብሄራዊ ኣድማሳዊ መሰላቶም ብምሕሳር፣ ክብርታቶምን ሃገራዊ ኣበርክቶኦምን ብምኽሓድን ብምርጋጽን ዝተፈጸመ ኣዕናውን ኣነዋርን መሪር ገበን ካብ ኣፍልጦ ሓፋሽ ህዝቢ ኤርትራ ዝተሰወረ ኣይኮነን። እዚ ድማ ቀንዲ ሕመረት ማእኸልን መንቀልን ቃልስታት ህዝቢ ጀበርቲ ምዃኑ ንህዝቢ ኤርትራ ኣዘንታዊ ወይ ከኣ ኣውካኢ ኣየድልዮን። በዚ ድማ ኤርትራውያን ጀበርቲ ህዝባውን ፍትሓውን ቃልስታቶም ዘሰላስልሉ ወካልን ጠርናፍን ዝኾነ ሰልፎም፣ ሰልፊ ናህዳ ኤርትራ፣ ኣብ ሃገረ ሱዳን ብ2006 ዓመተ ምህረት መስሪቶም ጉዕዞን ኣጉዕዞን ቃልስታት 13 ዓመታት የሕሊፎምን ይቕጽሉን ኣለዉ። ከም ተወሳኽን ሕማቕ ኣጋጣምን ድማ ኤርትራውያን ጀበርቲ ዝተሰከምዎ ድርብ ወጽዓታት፣ ድርብ ቃልስታት ከካይዱ እውን ተፈሪዶም ይርከቡ። በቲ ሓደ ሸነኽ ብቐጥታ ኣንጻር ቀዳማይ ጸላኢ ኤርትራውያን ገባቲ ስርዓተ ኢሳያስ ክቃለሱ እንከለዉ፣ በቲ ሓደ ሸነኽ ድማ ጸረ ዕሱባት ወይጦታት ደገፍቲ ስርዓት ኢሳያስን ህግደፍን ጸረ መቖምያታቶም ዘይጭበጥ ኣዕነውቲ ባእታታትን ንፍትሓዊ ውዳበታትን ዕላማታትን ቃልስን ኤርትራውያን ጀበርትን ሰልፎምን ዘመራስሑን ግጉይ ተረድኦታት ኣብ ልዕሊ ሓፋሽ ህዝቢ ኤርትራ ንኸስርጹ ኣብ ጠቃኒ ዘመተታት ዝተዋፈሩ ዘይሓላፍነታውያን ጠቀንቲ ኣብ ምቅላስ ይርከብ። ዕላማታት ቃልሲ ኤርትራውያን ጀበርቲ ብንጹር ኣብ ሕጋዊ መቃለሲ ባይታ ፖለቲካዊ ራእይታቶምን ኣብ ባይታ ብግብራዊ ምንቅስቃሶምን ዝግለጽን ዝጭበጥን ሓቂ እዩ። ኤርትራውያን ጀበርቲ ዋላ እኳ ግዳያት ድርብ ወጽዓታት ይኹኑ ደኣ እምበር፣ ብቐዳምነት ኣብ ህላውነት ሃገረ ኤርትራን ሓፋሽ ህዝቢ ኤርትራን ናጽነቶም፣ ልኡላውነቶም፣ ሓርነቶምን ሓድነቶምን ፍጹም ዘይመዛበል ብታሪኻዊ ቃልስን ሕድርን ኣቦታቶም ዘጽንዕዎ ጽኑዕ ህዝባውን ሃገራውን መርገጺታት ዝውንኑ እዮም። ከምቲ ዕሱባት ልኡኻት ስርዓተ ገባቲ ኢሳያስን ገለገለ ብስም ሓንቲ ሃገር ተወዲብና ንስርዓት ህግደፍ ንቃወም ኣለና ዝብሉ ሓላፍነት ዘይስምዖም ንኽብርን ቃልስን ህዝቢ ሓንቲ ሃገር ዝዳፍኡ ብሕስረትን ዕሸነትን ዝጥቀሱን ጠቂኖም ክገልጽዎም ክንጽልዎምን ህርድግ ዝብሉን ኣይኮነን። ኤርትራውያን ጀበርቲ ቀዳምነት ድሕነትን ቀጻልነትን ህዝብን ሃገርን ኤርትራ ቀዳምነታት ሂቦም ዝቃለሱን ኣብ ዝባኖም ዘሎ ወጽዓታት ንህላውነቶም፣ ክብርታቶምን ማዕርነታዊ መሰላቶምን ጠቀስ ኣብ ሓራ ኤርትራ ካብ ስርዓት ህግደፍ ብሕጋዊ ቃልሶምን ሕጋዊ ፍትሓዊ ህዝባዊ መጋባእያታትን ከም ዘረጋግጽዎ ከይሰሓቱ ኣብ መስመር መሳርዒ ቃልሲ ከም ዘለዉ ኣርጊጽና ብኣጽንኦት ክንገልጾ ግቡእ ይኸውን። ኤርትራውያን ጀበርቲ ብመንገዲ ሰልፎም ሰልፊ ናህዳ ኤርትራ ኣቢሎም ሃገራዊ ቃልስታት ኣብ ምድንፋዕ፣ ሃገራዊ መዛተይ መድረኻት ኣብ ምውዳድ፣ ሃገራዊ ሓባራዊ መቃለሲ ባይታን ጽላልን ኣብ ምፍጣር፣ ሓባራዊ ቃልሲ ንምሕያል ብእምንቶን ብመትከልን ከይተሓለሉ ዝሰርሑን ስራሓቶም ኣብ ምቕጻል ዝርከቡን እዮም። ኣብ መጠቓለሊ፣ ሎሚ በጺሕናዮ ዘለና ደረጃታት ተኣፋፊ ኩነታትን ግዜ ክወሃቦ ዘይግባእ ጉዳይ ህላውነትን ቀጻልነትን ሃገርና ኤርትራ ብምምዛን፣ ድሕነት ሃገርና ክነረጋግጽ ተቐራሪብና ሓቢርናን ክንሰርሕ፣ ንኹሎም ፖለቲካውያን ሓይልታት፣ ሲቪክ ማሕበራት፣ ኣገደስትን ግዱሳትን ውልቀ ሰባትን ሰልፊ ናህዳ ኤርትራ ጻውዒታቱ የመሓላልፍ። ሰልፊ ናህዳ ኤርትራ ሕጂ እውን ናይ ሓባር ጽላልን መቃለሲ ባይታን ዝኾነ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ንምሕያሉን ሸቶታቱን ንኸወቅዕን ክንዲ ዝከኣሎ ብትግሃት ክነጥፍ ምዃኑ ደጊሙ ይገልጽ። ሰልፊ ናህዳ ኤርትራ ብግጉይ ተረድኦታት ንገባቲ ስርዓት ህግደፍ ኣብ ምድጋፍ ዝርከቡ ዜጋታት ደው ኢሎም ክሓስቡ ይጽውዕ። ነቶም ምስቲ ስርዓት ዝነበሮም ናይ ደገፍ ርክብን ምድንጋጽን በቲኾም ጸግዒ ህዝቦምን ፍትሕን ዝመረጹ ዜጋታት ሰልፍና ናእድኡ እናገለጸ ምስኦም እውን ተሓባቢሩ ስርዓት ህግደፍን ኣተሓሳስብኡን ጠቕሊልካ ንምጥፋእ ክሰርሕ ዘለዎ ቅልዱብነት ይሕብር። ሰልፊ ናህዳ ኤርትራ እቲ ውጹዕ ዝኾነ ሓይልታት ምክልኻል ኤርትራ ሃገሩ ንምድሓን ሓላፍነቱ ከተግብርን ጸግዒ ህዝቡ ክሕዝን እናጸውዐ፣ ሕጂ እውን ሰልፊ ናህዳ ኤርትራ ንትንሳኤን ህዳሰን ኤርትራ ኣበርክቶታቱ ንምዕዛዝ ግብራዊ ድልውነቱ ደጊሙ ይገልጽ። ሰልፊ ናህዳ ኤርትራ፣ ግንቦት 2019። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዋላ ኣለዋ እኮ ሳምሬ፣ ዋላ ኣለዋ እኮ፣ ዋላ ኣለዋ እኮ ሳምሬ፣ ዋላ ኣለዋ እኮ። ኣቦይ ሙሳ ኣብ ኣስመራ ማእከል ትምርዓት፣ ኣቦይ ሙሳ እንቅጥል ዝበለ ትምርዓት፣ ኣቦይ ሙሳ እንዲትሙ ስለለ ትምርዓት፣ ኣቦይ ሙሳ ጨቢጥዎ ናይ ጀጋኑ መርዓት፣ ጨቢጥዎ ናይ ኣሕዋት መርዓት፣ ጨቢጥዎ ናይ ጀጋኑ መርዓት፣ ጨቢጥዎ ናይ ኣሕዋት መርዓት። ሰላም፣ ሰላም፣ ሰላምታ ይተረከቡ ኣሕዋተይ፣ ኣሓተይ፣ ደቂ ክብሪ ሃገረይ፣ ክብሪ እዛ መንነተይ፣ ኣንቱም ወለዶ ጀጋኑ፣ መማስቲ እዛ መሬተይ። ሰላም፣ ሰላም ኣሕዋተይ፣ ኣሓተይ፣ ዘለኣለም ተናፈቕቲ ኩሉ ዝኽርታተይ። ሰላም፣ ሰላም ኣሕዋተይ፣ ሎሚ፣ እወ ሎሚ መንጎኹም ከደዓዕስ ናፍቖተይ፣ እዚ ሕሱም ናፍቖት፣ እዚ መሪር ናፍቖት ዝለለወኒ ኣብ ዓዲ እንዳማተይ። ሰላም፣ ሰላም ኣሕዋተይ፣ ዓለም ኣይተዓደላን ከምዚ ዕድል ናትና፣ ንፍቕሪ ሓድነት ብግብሪ ዘመስከርና፣ ምዉቕ ሕውነትና እኳ ዘይርከቦ መዘና። ኣስላማይ ክስታንና፣ ሓድነት ዝሕላገትና፣ ኣስላማይ ክስታንና፣ ፍቕሪ ዝናብራና፣ ጠሚሮም ዘተዓጋግቡ ከበሳ መታሕትና፣ እወ ጠሚሮም ዘተዓጋግቡ ዘተሓቋቑፉ ጀበርቲ እኳ ፈጢሩልና። ሰላም፣ ሰላም ኣሕዋተይ፣ እዚ ሎሚ ተኣኪብናዮ ዘለና ቦትኡን መንፈሱን ስኔሪ ማእከል ሃገርና፣ ሓወይ ሓፍተይ ኣሞይ ኣያይ ደቀያይ እናተባሃልና ክንተዓጋገብ ብምዉቕ መንፈስ፣ ነዚ እኳ እዩ ነይሩ ዝተኸፍለ መስዋእቲ። ዋ፣ ንሕና ዶ እዚ ምተፈደና? እንኳዕ እኳ ተመሊሶም ኣይረኣዩ ሰማእታትና። ሕቶ ኣለሃኒ፣ ሕቶ ኣለና ንዘኽታም ሓውኹም፣ መልሲ ሃቡኒ ከይተሰከፍኩም። ካብ ወርቂ ታሪኽ ጀበርቲ ኣየናይ ኢኹም ወሪስኩም? እንታይ ከም መለሽኩም ሕድሪ ተዋህበኩም? ሎሚ እንተዝምለሱ ጀጋኑ ኣቦታትኩም፣ ነዛ ሕቶ እዚኣሲ ብኸመይ ኮን ምመለስኩም? ረቢ፣ እወ ረቢ ተዓረቐና ሎሚ ከም ትማሊ፣ ኣብ ቦትኡ ክንስሮ ዝወረስናዮ ባህሊ፣ እቲ ዝወለደና ዘዕበየና ፍቕሪ፣ ህዝብናን ሃገርናን ክነምዎ ካብዚ ቀዝሒ ቆራሪ ቁሪ። ጅግንነት እንተወሪስና ነመስክር ብግብሪ፣ ኣይንዘንግዓዮ፣ እወ ኣይንዘንግዓዮ ደኣ እተዋህበና ሕድሪ። ሃገር ትቕንዞላ ፈዳይ ሕነ ስኢና፣ ጥምርቲ ዝነበረ ስድራ ቤት ተበታቲና፣ ኣሰር ዝሃሰሰ ሕድሪ ጀጋኑና ንናሳሕ፣ እወ ንናሳሕ፣ ንእመኖ ደኣ ጉድለት ናትና፣ ከም ጸለምቲ ኣሜሪካውያን ከይጠፍኡ ደቅና፣ ሕጂ እዩ ግዚኡ፣ እወ ሕጂ እዩ ግዚኡ ምላሽ ናትና። እዛ ዘኽታም መልእኽተይ ትብጻሕ ናብ ኩልኹም ኣብዚ ዝተኣከብኩም ኣብ ገገዛኹም ዘለኹም። እንተ ደኣ ብጀበርቲ ትሕበኑ ኾንኩም፣ ታሪኽ ኣይተህስሱ፣ ታሪኽ ኣቦታትኩም። መስዋእቲ ሓጂ ሙሳ ትምህርቲ ይኹንኩም፣ ካባኹም እዩ ትጽቢት ድሕነት ህዝቢ ሃገርኩም። ዋላ ኣለዋ እኮ ሳምሬ፣ ዋላ ኣለዋ እኮ፣ ዋላ ኣለዋ እኮ ሳምሬ፣ ዋላ ኣለዋ እኮ። ኣወል ሙሳ ኣብ ኣስመራ ማእከል ትምርዓት፣ ኣወል ሙሳ እንድከትል ዝበለ ብትብዓት፣ ኣወል ሙሳ እንዲትሙ ስለተውፅዓት፣ ኣወል ሙሳ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት፣ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት። ኣጋይሽና እንቋዕ ብደሓን መጻኹም ኣናህዳ። ኣነስ እንታይ ክብል ደልየ፣ ኣናህዳ ወይ ከዓ ብሄረ ጀበርቲ ብሃይለ ስላሴ፣ ዳሕራይ ብመንግስቱ፣ ሕጂ ከዓ ብኢሳያስ ሰለስተ ግፍዒ ተገፊዕኹም። ግን ድሕሪ ናጽነት በዚአን ካልኦት ብሄራት መጀመርታ እቲ ምእሳርን እቲ ንዓኹም ምቕንጻልን ሲ ሽዑ እዩ ተጀሚሩ። ግን ስቕ ኢልና ስለ ተዓዘብና ድዩ ወይ ከዓ እስኹም መሰልኩም ዘይሓተትኩም ድዩ ኣብዚ ደረጃ እዚ ሕጂ መሰልኩም ንክትሓቱ ከለኹም ንምንታይ ሕጂ ተበጊስኩም ኢሉ ሰብ ታሽሙ ከም ሓድሽ ነገር ተሰሚዕዎ፣ እቲ ክትእሰሩ ከለኹም ከተብሉ ከለኹም ኩላትና እተን ካልኦት ዝተረፍና ንፍረጅ ነርና። ሕጂ ግን መሰልኩም ክትሓቱ ምጀመርኩም ከዓ ንቃወም ኣለና። ሕጂ ሲ እቲ ናይ ምንታይ እቲ ድኽመት ድዩስ ወይ ከዓ እቲ ተጠሊምኩም ኢኹም? ንስኹም ንሃገር ትቃለሱ ከለኹም ኩሉ ሰብ ነንብሄራ ውድብና ጌርና፣ ኩላትና ጌርና፣ ኣነ ሳሆየ ናትና ውድብ ጌርና፣ ኩላትና ተቃሊስና። ናትኩም ከምኡ ዘይምግባርኩም ስለ ተኸሓትኩም ዲኹም ሕጂ ዋ እምበኣር ሰብ ካብ ጠለሙናስ ናትና ክንገብር? እዛ ቀዳመይቲ። ካልኣይቲ ኸ ዓንዲ ሕቆ ህድሞ ናይ ቃልሲ ህዝቢ ኤርትራ ጀበርቲ እዩ። ስለዚ ጀበርቲ ምስ ተሃረመ ዲና ንሕና ሕጂ ኩላትና ምትእምማን ተሳኢኑ፣ ብሕልፊ እስላማይ ክስታናይ ናይ ሓባር ረቋሕ ኣብ ኣርባዓታት ዝሓቁፍ ጀበርቲ ምስ ተሃረመ ንዓና ዝጥርንፈና ሰንሰለት ዝኣስረና ስለ ዝሰኣልና ዲና እቲ ጀበርቲ ምስ ተሃረመ ድኽመት ናይ ጀበርቲ ድኽመት ናይ ህዝቢ ኤርትራ ኮይኑ ዘሎ? እዛ ካልኣይቲ እያ። ሳልሰይቲ፣ ሓደ ግዜ ሕሩይ ተላበይሩ ኣብ ሎንዶን መፂኡ፣ ቋንቋታት እየን እምበር ብሄር ዝበሃል የሎን፣ እንዳታት እዩ፣ ሰርዋታይ ከምዚ ዝበሃል ኢሎም ኩሉ ቋንቋታት። ሕጂ ግን እቲ ዘሎ መንግስቲ ብሄራት ገይሩ እሞ፣ መን እሞ ክንብለኩም ኢና ኣይኮናን እንተኢልኩም ኢሉ ከም መላገፂ ዝቕርቦ ቃላት ገይሩ ዝዛረቡ እሞ ሕጂ ቋንቋታት ደን ነይረንሲ እንዳታት። ዳሕራይ ብሄራት ካብ ተባህሉ ስለምንታይ ዝናህዳ ደንጊዩ ተበጊሱ? ስለምንታይ መሰሉ ስጋብ ብረት ዘለዓሉ ኣለዉ ከም ሳሆ ከም ካልኦት? ስለምንታይ ቀልጢፉ ዘይተበገሰ? ስለምንታይ ስጋብ ሕጂ ብትዕግስቲ ተጸብዩ? ዳሕራይ ከዓ፣ እዚ ቀደም ንሕና ምስ ጀበርትን ምስ ክሳብ ሕጂ ጀበርቲ ክዛረብ ከሎ ብመልሓሱ ንፈልጦ ነርና። ሕጂ እስላማይ ድዩ ወይ ጀበርቲ ድዩ ክስታናይ ቀሺን ሸኽን ክዛረብ ከሎ ንፈልጦ። ሕጂ ግን እቲ መርሓባ ሰላም ዓለይኩም ዝበሃል ነበረ ዓርቢ፣ እቲ ዱዓ ዝበሃል ነበረ ናብ ጸሎት። እዚ ሕጂ ኣናህዳ፣ ናብ ብጋሴ ቀይር ይበሃል ኣሎ። እዚ ሕጂ ሲ ካብ ምንታይ፣ ካብ ድኽመት ድዩ ሲ ወይ ከዓ እቲ ቋንቋኹም ምድኻም እዩ? የቐንየለይ፣ ማይክ ፍሪ። ኦኬ፣ ኣይ ቲንክ ስማዕ ኩሉ ተስፋ ገብር። ኣጋይሽና ነዘን ቀሪበን ኣይውድኡን እዮም። ድሕር ማይክ ናዮም ዞም ናይ ፓልቶክ ሕቶታት ናቶም ደርዘናት እዩ፣ ደርዘናት እዩ። እንዳፈሪሑ እዮም ከማን ሰለስተ ዘቕርቡ ዘለዉ። ቀጽሉ፣ ቀጽሉ። ታንክ ዩ። እሺ፣ ሽክራን ኤለምሴ። እዚአን ክምልስ ከም ዝበልካዮ ቁሩብ ኣብቲ ትዕዝብቲ ክነብል። ሕጂ እንታይ ይመስለኩም ኣሕዋት? እቲ ሓደ እቲ ሕቶታት ናይ ሕልና ምዃኑ ኣጸቢቕና ንርዳእ። እቲ ካብ ሓልዮት ከም ተበገሰ እውን ንርድኦ ማለት እዩ። እቲ ሃገራዊ ሓልዮት ማለት እዩ። እቲ ናይ ጀነራል ናይ ሪኪ ዘሎ እንታይ እቲ ሓደ፣ ኣንሕና ልክዕ ኣብዚ እዋን እዚ እቲ ጉዳይ ናይ ካብ ኣርባዓታት ጀሚሩ ኩላትና ብዙሕ ትምህርቲ፣ ብዙሕ ተመክሮ ናይ ኣቦታት ዝተሰገረ ነገራት ንርኢ ኢና ማለት እዩ። እቲ ኩነታት ሽዑኡ እንታይ እዩ ነይሩ? መን እዩ ነይሩ እቲ ጸላኢ? እታ ኤርትራ እንብላ ዘለና ኣብ ትሕቲ እንታይ ዓይነት ኩነታት እያ ነይራ ዝብል ዝተፈላለየ መድረኻት ኢና ዘለና። እዚ ሓደ ክንስምረሉ ዘለና ነገር እዩ ማለት እዩ። ኤርትራ መዋእላ ኣብ ትሕቲ ሰንሰለታዊ መግዛእቲ እያ ነይራ። ንመጀመርያ ግዜ ናጽነታ ኣረጋጊጻ ትሕቲ ሃገራዊ ስልጣን ኣብ 91 እዩ ጀሚሩ ማለት እዩ፣ ሓርነት ናይ ኤርትራ ማለት እዩ። ብሓደ ድምፂ ከዓ ኩሉ ኤርትራዊ ኣድሚፁ ብሬፈረንደም 93 ከዓ ንምሉእ ናፅነት ኢሉ ማለት እዩ። እቲ ፍልልያት ኣብ ኣርባዓታት ሓምሳታት ዝነበረ ብናይ ሓባር ቃል እዩ ተመሊሱ ብዚ ናይ ናፅነት። العبرة بالخواتيم ይበሃል። ያኒ ብኸመይ ተጀሚሩ፣ እዚ ናይ ባህርያት ናይ ቃልሲ እዩ። ኩሉ ግዜ ነናቱ ኢንተረስትን ነናቱ ሓሳባትን ድሕሪ ባይታን ናቱ ረብሓታትን ገለመለን ጸለግለግ ዝብል ነገራት ስለ ዘሎ መጀመርያ ኩሉ ግዜ ከምኡ እዩ። ግን ብምንታይ ተደምዲሙ ክንብል እንከለና ብዓወት ተደምዲሙ ሃገራዊ መንግስቲ ከዓ ንመጀመርያ ግዜ ባዕሎም ኤርትራውያን ነፍሶም ዝመርሑላን ስልጣን ኣብ ኢዶም ኮይኑ ማለት እዩ ድሕሪ ናጽነት። ሕጂ እዚ ሓደ ረቋሒ እዩ። ኣብ ምንታይ ኢና ሕጂ ዘለና? ኣብዛ ሕጂ ዘላ ህልውቲ ኤርትራ ኢና ንካይድ ዘለና ቃልሲ። እዚ ኣብ ምንታይ እዩ ዝወስደና ሕጂ? ኣብቲ ግዜ እቲ ኣቦታት ይኹኑ ካልኦት ይኹኑ ኣብ ጉዳይ ሃገር እዩ ነይሩ መሰማሚዖም፣ ኣብ ጉዳይ ሃገር እዩ ከዓ መፈላለይኦም ነይሩ። ሕጂ ንዓና ዘሰማምዓናን ዘፈላለየናን ከዓ ድሕነት ናይቲ ሃገር እዩ፣ ምዕናው ናይቲ ስርዓት እዩ። ግን ኣብቲ ዝተፈላለየ ሕቶታት፣ ብሄራዊ ሕቶታት ይኹን ካልእ ዓይነት ሕቶታት ይኹን፣ ዋላ ዜጋ፣ ሓደ ዜጋ ኣነ ኣብ ትሕቲ እዚ ስርዓት እዚ ሃገራዊ ስርዓት ኢለ ዝኣመንክዎ ከምዝን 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 ክጓነፈኒ ኣይቅበሎን እየ ኢሉ ክምክት መሰሉ እዩ። ዝኾነት ገጠር፣ ዝኾነት ሃገር፣ ከተማ ንበል ወይን ገጠር ንበል ቁሸት፣ እቲ ኣብ ካልእ ዘሎ ዕብየትን ልምዓትን ኣባይ ንምንታይ ዘይበፅሐ፣ ፅርግያ ንምንታይ ዘይኣተወና፣ እዚ ተገይርልና ዝብል ሕቶ ብሓባር ድዮም ብኢንዲቪድዋል ክሓቱ መሰሎም እዩ ይብልና እዩ። ኣብቲ እዋን እቲ ከመይ ጌርካ ካብቲ መግዛእቲ ክትገላገል እዩ ነይሩ። መድረኽ ምስ በጻሕካ፣ ኣብ ናጽነትካ ምስ በጻሕካ ከዓ ሙሉእ መሰላትካ ምስ ዝጎድል፣ ነዚ መሰላት እዚ ጎዲልኒ ኣሎ ኢልካ ክትቃለስ ኣብ ትሕቲ ሃገራውነት ኢኻ ትቃለስ ዘለኻ ማለት እዩ። እቲ ሃገራውነትካ ኣረጋጊጽካ ነቲ ካልእ መሰላትካ ክማልኣልካ ከዓ ትቃለስ ኣለኻ። ስርዓት እኮ ኢሳያስ ኢሳያስ ስለ ዝኾነ ወይ ሻዕብያ ሻዕብያ ስለ ዝኾነ ዝጸልኦም የለን። ግን በቲ ተግባራትን በቲ ፖሊሲ ዝተኸተሉ ኣብ ዕንወት ዘምርሑናን ኢና ንጸልኦም ዘለና። እዚ ክገበር እንከሎ ግን ከምቲ ኣንተወይ ዝበልና ኣብ መልክዑን ኣብ ዓይነቱን ዝተፈላለየ ጸገማት እዩ ሓሊፉ። ዝተፈላለየ ወጻዕታት እዩ ሒዙ ክቐርብ ጸኒሑ። ሓደ ካብኡ ብዛዕባ ጉዳይ ናይ ጀበርቲ ክንዛረብ ከለና ሓደ ትሕቲ እዩ ዝበሃል የለን። ንምንታይ ዋላ ኣብቲ እስልምና ይኹን ከም ሂውማን እውን ከም ሰብ እውን ንፈልጦ ኩሉ ግዜ እቲ ኣድማሳዊ መሰላት ዝበሃል ብመጀመርያ ክሕሎ ዘለዎ እዩ። እቲ ሕብረተሰብ ጀበርቲ ኣብቲ ሓባር ወፅዓ ምስ መላእ ህዝቡ ሓደ ወፅዓ በፂሕዎ ኣሎ ማለት እዩ። ከምቲ ኤርትራዊ ዝበስብሶ ዘሎ ግን ኣብቲ ኣድማሳዊ መሰላቱ ከዓ ፍሉይ ኣሎ። ኣብቲ ናይ መንነቱ ሕቶ ማለት እዩ፣ ናይ ክሕደት ጉዳይ ኣጋጢምዎ ማለት እዩ። ኣንሕና ብእምነትና ኣብ ኤርትራ ግደፍዶ እኩብ ማሕበረሰብ ታሪኻዊ መንነትን ኣመፃፅኣን ኣስተዋፅኦን ዘለዎ ብዜጋ መልክዕ እውን ተወፂዐ እንተኢሉ እዚ ሕቶ እዚ ናይ ኩሉ ደላይ ፍትሕን ሃገራውን ክኸውን ኣለዎ። በዚ መልክዕ ኢና እውን እቲ ጉዳይ ናይ ጀበርቲ ሃገራዊ ጉዳይ ምዃኑ ኩሉ ደላይ ፍትሒ ሃገራውን ከዓ ክፈልጦ ኣለዎ። ቀሊል ይፈታትሕኡ ከዓ ምዕሩግ ዝኾነ ምሕደራን ፍትሓዊ ዝኾነ ሕግን ምስ ዝህሉ ብዲሞክራሲያዊ ኣገባብ ዝፍታሕ ሕቶ እዩ። ሕጂ ግን ንምንታይ እዩ በዚ መልክዕ እዚ ተጠርኒፉ ዘሎ? ንምንታይ እዩ በዚ መልክዕ እዚ ተወዲቡ ዘሎ ዝበሃል ጉዳይ ተኣማሚኑ ምስ ሙሉእ ሕልንኡ ሙሉእ ዓቕሙ ክዋሳእ ምስቲ ካልእ ከዓ ኢዱ ከየሕፀረ ኢዱ ሂቡ ኣብቲ ናይ ሓባር ዕማምን ኣብቲ ናይ ሓባር ዕላማን ከዓ ብሓንሳብ ንስራሕ ክብል እንከሎ ጀበርቲ ይኹን ሰሆ ይኹን ዓሳውርታ ይኹን ካልእ ይኹን ብሕጂ ዝመፁ ከዓ መርሓባ ኢልካ ኢኻ ትቕበሎ ማለት እዩ። ምንታይ ሃገራዊ ግቡኡ ምስ ፍሉይ ሕትኡ ኣተሓሒዙን ኣተኣሳሲሩን እዩ ዝሰርሕ ዘሎ። መዓስ እቲ ፀገም ዝመፅእ? ኣብቲ ብቐደም ክስርዑ ዘለዎም ኣብኡ ችግር ምስ ዝርከብ ናይ ብሓቂ ክሸግር ይሽዑ ማለት እዩ። ከም ሰልፊ ንሕና ሕቶ ናይ ጀበርቲ ሕጂ ክምለስ ኣለዎ ዝብል እምነት ይብልናን። ግን ከም ጀበርቲ ሃገራዊ ግቡኡ ክገብር ኣለዎ። ኣብቲ ሃገራዊ መቆምያታትን መትከላትን ከዓ ክሰርሕ ኣለዎ። በዚ መልክዕ ኢና ከዓ እዚ ባይታ እዚ ናይ ቃልሲ ንዕኡን ንኻልኦት ደለይቲ ፍትሒ ኤርትራውያን መኣዲ ናይ ቃልሲ ወይ ባይታ ናይ ቃልሲ ተኸፊቱሎም ዘሎ። ብዝኾነ ይኹን ዓይነት መልክዕ ኣብ ጸቢብነትን ኣብ ትምክሕትን ሕሉፍ ታሪኽ ናይ ኤርትራውያን ዝፈንፈኖምን ብሕጂ ሕልሞም ግሁድ ንኽገብርዎ ከም ኣጋዝያን ድዮም ካልኦት ድዮም ክወዳደር ዘይክእል እዩ። መሰለይ ዝብል ኣካል ኣብታ መሰሉ ደው ምስ ዝብልን እዩ እምበር መሰሉ ኣብ መሰል ናይ ካልኦት ከዓ ዝጭጭሕን ብጠንቂ ዝዛረብን ከምዚ ኢኹም ክትኮኑ፣ ከምዚ ኢኹም ክትኮኑ ዝዓድና ኤርትራዊ ጀበርቲ ይኹን፣ ሳሆ ይኹን፣ ዓፋር ይኹን፣ ኩናማ ይኹን፣ ናራ ይኹን፣ ካልእ ይኹን መሰሉ ረጋጊጹ ናይቶም ካልኦት መሰላት ምዝግጽ እዩ ኤርትራዊ ዝኸውን። እዚ ኣብ ኣሕዋት ኣጋዝያን ንርእዮ የለና። ዋላ እቲ መልክዕ ናይ ጥርናፊኦም በቲ ዝደልይዎ እቲ ጥርነፉ ግን ቅርሕንትን ጽልእን ሃገር ክሃንጽ ከም ዘይክእል ከዓ ኩላትና ንርድኦ ኢና። ባይታ ይነበሮን ኣብ ታሪኽ ሕሉፍ ናይ ኤርትራ፣ ሕጂ ከዓ ባይታ ዊን ክህልዎ ኣይኮነን። መሰልካ ምስ መሰል ናይ ጸምን ብመሰል ናይቶም ካልኦት ምስ ተሓቶን እስኻ ጽምብል ኢልካ ክትረአን እቲ ካልእ ትሕተኻ ክረኣይን ዜጋ ኩን፣ ኢንዲቪጁዋል፣ ሕብረተሰብ ኩን፣ ካልእ ሃይማኖት ኩን መሰልካ ክትቃለስ ግን ብመሰልካ መሰል ፍሉይ ሕቶ ክኸውን ይብሉን እውን። መሰል ውፁዕ ናይ ኩሉ ሕቶ እዩ። በዚ መልክዕ ኢና እውን ንኩሉ ፍትሓዊ ሕቶ ዘለዎ ንኩሉ ተወፂዐ ኣካል ኮይኑ ተጠርኒፉ ክቃለስ መርሓቦ። ቃልስና እውን ምስቶም ካልኦት ብሓባር ኮይንና ክንቃለስ እንከለና ከዓ መርሓባ ኢሎም እዮም ዝቕበሉና። እቲ ድልሃመት እውን ዘሕወዝውዞ ሰብ ከዓ ንዚታት ክፈሊ ዘይክእል እዩ። እቲ ዕላማ ሓደ ይኹን፣ እቲ ሽቶና ኣብ ሓደ ይኹን፣ እቲ ጸጸርና ኣብ ሓደ ንደል ዘለና ኣብ ነንሕድሕድና ኣይኮነን፣ ኣብ ሓደ ጸላኢ እዩ ዘለና፣ ሓደ ዕላማ እዩ ዘለና። ጉዳያትና ብዲሞክራሲያውን ብሰላምን ብሰላማውን ኣገባብ ክፍትሑ ዘለዎም ኣብዚ እምነት ኣለና፣ ንጹር እምነት ከዓ። ጽባሕ ኣብ ጥሩፍነት ወይ ናብ ብረት ምስካም ዶ ኣብ ካልእ ዶ ዝኸደሉ ኣብነት ይብሉን ጀበርቲ። ብሕጋዊ ኣገባብ፣ ብስልጡን ኣገባብ ከም ኤርትራዊ ዜጋ ንመሰሉ መኪቱ ክረጋግጾ ዝኽእል ባእታ እዩ ዝብል እምነት ኣለና። እምበኣርከስ እቲ ጉዳይ ናይ ጀበርቲ ክንልዕሎ እንከለና ሓደ ብጸቢብነት ዝተበገሰ ኣይኮነን፣ ኣብ ጽልኢ ናይ ካልኦት ዝተመርኮሰ እውን ኣይኮነን፣ ኣብ ትምክሕቲ እውን ዘየለ እዩ። ኣብ ሙሉእ መሰላት ናይ ካልኦትን ፍትሒ ንዕኡን ንኻልእን ዝኣምን ሕብረተሰብ እዩ። እዚ ጥርናፊኡ እዚ ሃገራዊ ግቡኣቱን መንነቱን መጻኢ ዕድላቱን ክውሕሰሉ ዝኽእል ዓይነት ውዳብ መሪጹ ኣሎ። ኣብ ቃልሲ ከዓ ምስ ኩሉ ኢደ ኢደ ኢልካ ናይ ሓባር ሓላፍነት ዝስከመሉ ዘለዎ እዩ። በዚ መልክዕ ኢና ንርእዮ ማለት እዩ። ሕጂ ካብኡ ሓሊፈት፣ ሓሊፉ ዝመጸ ሕቶታት፣ ናይ ሓጂ ሙሳ ዝብል ማለት እዩ። ናይ ሓጂ ሙሳ፣ ሓጂ ሙሳ፣ ረቢ ርሓመሉ፣ ንጀበሎ እንሻኣላህ። ንስለ እስልምና፣ ስለ ጀበርቲ ወይ ስለ ተማሃሮ ናይ ድያ ጥራይ ኣይኮነን። ከም ኤርትራዊ ዜጋ ይግባኣኒ እዩ መሰለ እዩ ኢሉ ታሊሱ። በዚ መልክዕ ንርድኦ ናይ ሓጂ ሙሳ። እተን ብንጹር ዝበለን እዚአን ነይረን። ግን ተበግሶ ናይ ሓጂ ሙሳ ወይ ነቲ ተርእዮ ናይ መድረሰተ ድያ ብምሉኡ ንመጀመርያ ግዜ እቲ ናይ ፍርሒ ቴሮር ዘእተወሎም ስርዓት ህግደፍ ብጋህዲ ንመጀመርያ ግዜ ከምዚ ሃገራዊ፣ ከምዚ ህዝባዊ ናዕቢ እዩ ነይሩ። ኣንሕና እቲ ህዝባዊ ናዕቢ ኢና ብኣኽብሮትን ብዝያዳ ኢናዮ። እቲ መስዋእቲ ሓጂ ሙሳ ቅድሚኡ ተሰውኡ ክቡራት ኣቦታት ኣለዉ። እውን ተሰዊኡ እዩ፣ ካልኦት እውን ተሰዊኦም ብህይወቱ እንከሎ ዝተቃለሶ እውን ይዓቢ ንገጅፍን ነይሩ። ግን እዚኣ ናይ ለውጢ ክስታ እያ ነይራ፣ መሓጣ እያ ነይራ። መድረኽ፣ ዓቢ መድረኽ እዩ ነይሩ። ካብቲ ንነዊሕ እዋን ፈሪሑ፣ ደኒኑ ዝኸዶ ዝነበረ ህዝብና ንመጀመርያ ግዜ ኣይፋልካን ንሞት እውን ንመሰልና ድልዋት ኢና ኢሎም ደው ዝበሉሉ እዮም። ማዕረ ማዕሪኡ፣ ናይ ክቡር ቀዳማይ እውን ሚኒስተር ዝነበረ ኣቶ ኣብርሃም፣ ልክዕ በዚ ኣኽብሮት ኢና ንርእዮ። ግን እንታይ እዩ መንገዲ ከፊትሉ ህዝቢ እኮ ከምዚ እንዳበለ ዝብል ጉዳይ መስ መጸ፣ እቲ ጭቡጥ ከዓ ሕጂ እቲ ኩነታት ናትና ናበይ ገጹ ኸይድ ኣሎ ምስ በረሀ እቲ እምቢታ ናይ ህዝብና እንዳገፍሐን እንዳዓበየን መስከደ፣ እዚ ውዲት ዝኸይድ ዘሎ፣ ኣብ መንጎ ኢሳያስን ኣብይ ኣሕመድን፣ ደይምዕሩግን ንህዝብታት ክብሪ ዘይርእይን ኣካይዳ መስተረኣየ፣ እሱ ጥራይ ዘይኮነ ካልኦት እውን ብጋህዲ እቲ ሕቡእ ኣጀንዳ ይኹን ካልእ፣ ጸለግለግ ዝብል ዝነበረ፣ ብዙሕ ክዛረቡሉን ንመጀመርያ ግዜ ንሰምዖም ዘለና ምስጢራትን እውን ኣለዉ። ሃገራዊ ግቡኡ ገይሩ ኣሎ። እሱ ጥራይ ዘይኮነ ኣብ ደገ ኮይኑ ዝጣቕዕ ዝነበረ እውን ኣብዚ እዋን እዚ ይኣክል ክብል እንከሎ ምስ ሰቡ ባይታኻን ቦታኻን ምሳና ኣብ መንጎ ደለይቲ ፍትሒ ክፉት እዩ፣ ኣህለን ወሳህለን ኢልና ንቕበሎ ማለት እዩ። ከምኦም የብዛሕዮም፣ እቲ ዝኸደ ናይ ሌላን ጉሌላን ኣይኮነን፣ እቲ ጀበርቲ ወይ ኣስላማይ ዝኾነ ኣይኮነን፣ እዚ ክስታናይ ወይ ናይ ሻዕብያ ስለ ዝኾነ ኣይኮነን። በዚ መልክዕ ኢና ንርእዮ። እቲ ናይ ኩላትና ተሳትፎ እዩ ነይሩ። በይኑ ሰልፊ ከዓ ዝወነኖ ሰላማዊ ሰልፊ፣ በይኑ ዝወፅኦ ወይ በይኑ ዝተግበሮ ወይ ሰላማዊ ሰልፊ ኣይነበረን። ኣብቲ ናይ ድያ ይኹን ኣብ ካልእ፣ ማዕረ ማዕረ ደላይ ፍትሒ ኮይና፣ ዝተሳተፍናዮምን እዩ። ግን ካምፔይን ካብ ስርዓት ኢሳያስ ጀሚርካ ካብ ውሽጢ፣ ከምቲ ኣንተወይ ዝገልጾ ዝነበረ ክቡር ኣቦ ዓብደልዓዚዝ ሓንሳብ ናይ ኣስላም ይብል፣ መሊሹ ከዓ ናይ ጀበርቲ ይብል። ስጋዕ ሕጂ እውን ብጭቡጥ ኣብ እስሪ ቤት ዘይወፁ ዝነበሩ በይኖም ፈልዮም ጀበርቲ ጥራይ እዩ ኣሲርዎም ጸኒሑ። ስጋዕ ሕጂ ምስቲ ኣብ ደገ ዘሎ ምንቅስቃስ ናይ ናህዳ ብጸቢብ ኣረኣእያ ስለ ዝረኣዮ፣ ናህዳ ኣለዎ፣ ናይ ናህዳ ኢኹም እንዳበለ እዩ ስጋዕ ሕጂ ክባሳብሶም ጸኒሑ ማለት እዩ። ግን እቲ ንጹር ህዝባዊ ተበግሶ እዩ። ሃገራውያን መሰሎም እዮም ዝሓቱ ነይሮም። እዚ ከዓ ኣስላማይ ይኹን ክስታናይ ይኹን ኩሉ ንተባብዖን ኣብ ጎኑ ኢና ዘለና። እቲ ንካይዶ ዘለና መስርሕ ኣብ ደገ ይኹን ኣብ ውሽጢ ከዓ ምስ ኩሉ እዩ ዘሎ፣ ምስ ኩሉ እዩ ዘሎ። ወላ መሲልዎ ህግደፍ ጀበርቲ እዮም እሞ ንጀበርቲ እዮም ዝድግፉ ዘለዉ ዝብል ተረድኦ እንተለዎ ጌጋ እዩ። እቲ ናትና ዝምድና ብፍላይ ከዓ ምስቶም ዓበይቲ ኣቦታት ኣብ ውሽጢ ምስ መላእ ህዝቢ ኤርትራ እዩ ዝካየድ ዘሎ። ናይ ኣቦና ኣንጦኒዮስ ግድሰና፣ ቤተክርስትያናት ካቶሊክ ዘጋጥሞም ዘሎ ግድሰና፣ ቤንጤ ዘጓንፎም ዘሎ ጀሆቫን ከዓ የገድሰና። ፍትሒ ንኩሉ እዩ። እቲ ኣብ ፍትሒ ማዕርነት ኢና ንደሊ ዘለና እምበር ኣብ ጸቕጢ ማዕርነት ሕቶ ኣይኮነን። ካብ ጸቕጢ እዚ ክንገላገል ኣለና ዝብል እምነት እዩ። እምበኣር እዚ ሕጂ ዝመጽእ ዘሎ ሕቶ እንታይ እቲ እምነት ዝብል እዩ። እቲ ህዝቢ ጀበርቲ ዝኸዲዕና ዝብሎ ኣካል እንተሎ ሻዕብያ እዩ። ንጀበርቲ ጥራይ ዘይኮነ ከዓ ንኩሉ ኤርትራዊ እዩ ከዲዑ ዘሎ። ሽዑ ብኣግኡ ዘይበረሃሎም ሕጂ እንዳበረሃሉ ንኩሉ ኣርኪብልና ኣሎ። ኩላትና ኣብ ወፅዓ ሓደ ኢና ዘለና። ኩላትና ተረዲእና እዩ። እቶም ናይ ትማሊ ቀንዲ ተኣመንቲ ናቱን ቀንዲ ደገፍቲ ዝነበሩን እውን ሎሚ ምሳና ስርዑ ኣለዉ። ሃገራዊ ሕልናኦም ዝደረኾምን ንሃገር ኢሎም ዝተቃለሱን ብጭብጢ ይረኣዮም ኣሎ። እቲ ክሕደት ጀበርቲ የለን ዝብል ክሕደት ኣይኮነን ንዓና። ንምንታይ ወሃብን ካልኣን ኣይኮነን። ፖለቲካዊ ውሳነ ንሕብረተሰብ ክፍርስ ኣይክእልን እዩ፣ ከዓ ንሕብረተሰብ ክሃንጽ ኣይክእልን እዩ። እዚ ጉዳይ እዚ ጀበርቲ ባዕሉ እዩ ዝውንኖ፣ ባዕሉ እዩ ዝውስኖ፣ ህዝቢ እዩ ከዓ ክሰማማዓሉ ዝኽእል። ግን ብመሰረቱ ኣብዚ ጉዳይ እዚ እንታይ እምነትና እንተልና እቲ ንህዝብና ዘይውክል ውሳኔታት ብዙሕ እዩ ነይሩ። ሓደ ካብኦም እዚ ናይ ትሽዓተ ብሄራት እዩ። ብኡ ኢና ከዓ እቲ ትሽዓተ ብሄራት ዝበሃል ብምሉኡ ኢና ደይ ንኣምነሉ። ህዝቢ ምስ ዝውስኖ ሕጋዊ ውሳነ እዩ፣ ተቐባልነት ኣለዎ ክንብል ንኽእል ኢና። ግን እዚ ብሱሩ ኣመጻጽኡ ጌና እዩ፣ ጌጋ እዩ። ብስነ ፍልጠት ይኹን ብታሪኽ ኣመጻጽኣን ኣነባብራ ናይ ህዝቢ ኤርትራን ኣብ ግምት ዘየእተወን ዘይፈልጥን እዩ ነይሩ። ንቕድሚት ካልእ ዓይነት ውዲት ወይ ካልእ ዓይነት ሓሳባት ዝነበሮ እንተደይኮነ ቆጽሊ ዘውደቐሉ የለን። ዋላ እቲ ትግርኛ በሃል ዘሎ እኮ ኣይተሓተተን። ትግርኛ ድኻ፣ ጀበርቲ ድኻ፣ ሳሆ ድኻ ኣይተባህለን። ንዚ ከዓ ዋላ ቆጽሊ የውደቐሉን። እዚ እቲ ጭቡጥ። ሕጂ ጀበርቲ ጀበርቲ ድዩ ክኸውን፣ እቲ ትግርኛ ትግርኛ ድዩ ክኸውን፣ ወላ ኩሎም ሓደ ትግርኛ እዮም ክኾኑ፣ ወይ እቲ ከምዚ ክበሃል፣ እዚ ካልእ እዩ። ካብዚ ርእስትና ከይውፃእና፣ እዚ ጉዳይ እዚ መጻኢ ቀስ ኢልና ነስፍሖ። ንምንታይ እዩ ተገይሩ ዝበሃል ሕቶ ኣሎ። ንምንታይ እዩ ተደልዩ ኸ ዝበሃል ሕቶ ኣሎ። ንምንታይ እዩ ተደልዩ? ንምንታይ ረሻይዳ ዓረብ ዘይበሃሉ ዝበሃል ሕቶ ኣሎ። እዞም ሕዳረብ ዝበሃሉ ዘለዉ ንምንታይ ቢዳዌት ዘይበሃሉ? ቋንቋኦም ቢዳዌት እዩ እምበር ሕዳረብ ኣይኮነን። ንምንታይ እዩ ኸ ምስቲ ፖለቲካዊ ቦርደር ማሕበራዊ ቦርደር ከዓ ዝፈጥር ዘሎ ኢሳያስ? ትግረ ዝበሃሉ ዘለዉ ኣብ ሱዳን በኒ ዓምር ኢና ንፈልጦም። በኒ ዓምር ሓባብ እዮም። ንምንታይ ተደልዩ እዚ? እዚ ብዙሕ ነገር ኣብ ካልእ ክወስደና ስለ ዝኾነ፣ እዚ ውዱቕ እዩ። እቲ ሕጋውነት ዘይብሉ እዩ። ንህዝቢ ኤርትራ ዝውክል ኣይኮነን። ባዕሉ በቲ ስልጣን ዝመንዝዖ፣ በቲ ሓይሊ ተሰምዖ፣ ኣብ መሰል ናይ ሕብረተሰብ ኤርትራን ባዕሉ ክውስኖ ዘለዎ ጉዳያት ኣትዩ ከምቲ ሓሸውየ ናይ ውድባት የለን ዝበሎ ዘጣቕዕሉ ሽዕኡ ከምኡ ዘጣቕዓሉ ሽጋዕ ሕጂ ዘጣቕዓሉ ኣሎ። ግን ከኣ ብምሉኡ ሕጊ ዝተወሰነ ደስ ይበለካ ደስ ኣይበለካ ምስቲ ዝነበረ ይኺድ ኣይኺድ ሕጋዊ ኣይኮነን። እዚ ብምሉእ ኤርትራዊ ከኣ ክስምረሉ ኣለዎ። ሕጋዊ ውሳነ ኣይኮነን። ተጸንዐ ውሳነ ክሰማማዓና እኽእል ድዩ? ኣይክእልን እዩ። ኤርትራዊ ኣካል ባዕሉ ኣብታ ዳዕሮ ዓድቡኡ ኮይኑ ባዕሉ ምስ ዝውስን ቅቡል ክኸውን እዩ። እዚ ሕብረተሰብ እዚ መስተተንከፈት ኣብ መንጎና ዘሎ ምስ ዝነበረ ምትእምማን ተተንኪፉ ዶ ኸውን ዝበሃል ንኩሉ እዩ ተተንኪፉ። ንኩሉ እዩ ተተንኪፉ። ግን ገሊኡ ከምቲ ዓንተዊ ሕቶ ዝመጽእ ዝነበረ ናይ ቋንቋ ዓረብ ዶ ናይ ገለ ዶ ገለመለ፣ ገለገለ ብኣሉታ ኣልዒልና ክንጓማስዖም እንከለና፣ እቲ ኣብ መንጎና ዘይምትእምማን እንዳዕበየ እዩ ዝኸይድ። እቲ ተሰማማዕናሉ ነገራት ኣርባዕተ ነጥቢ ምስ ንገብረሉ ንቕድሚት ምስ ንሰግር እቶም ካልኦት ብሕጂ ከኣ ዝመጹና ክንሰማማዓሎም ንኽእል ኢና። ግን ድሕሪት እንዳተመለስና ኣባት ተዛረቡሉን ተሰማምዑሉን ኮፍ ኢሎም መፍትሒ ዝረኸቡሉን ንዑታት እንዳጓማሳዕና ከም ብሓድሽ ገለ እንዳውጻእናሉ ምስ ንኸይድ ኣብ መንጎና ዘሎን ዘየለን ዘለፋን ጸለመን ኣብ ኣቦታትናን ኣብ ክቡር ልምዶምን ባህሎምን ናይ ሓባር ኣነባብርኦምን እናንከሎ ኣብዚ ዓይነት ጸገማት ናይ ደይ ምትእምማን ንኣቱ። እሱ ስለ ዝኾነ እዩ ከም ሓላፍነት እውን ኣና ንቃለሰሉ ዘለና። ሓደ ካብቲ ቀንዲ ረቋሒ ሕጂ እውን ስርዓት እዚ ክንዕወተሉ እንተኾይንና እቲ ምትእምማን ኣብ መንጎና ክህሉ ኣለዎ። ሓደ ካብቲ ጉዳያት ንሰርሓሉ ዘለና እውን ሕጂ እንተሪኢኹም እቲ ብዓረብ ዝዛረብ ብዓረብ ዝጽሕፍን እቲ መድረኻት ናይ ዓረብ ኣብ ትግርኛ ዝዛረብን ትግርኛ ዝንብብን ኣብ መድረኻት ናይ ትግርኛ ዝውዕልን ጋብ ኣሎ። ኣብ መብዛሕትኡ ሓደ ሃገራዊ ስምዒትን ተረድኦን እዩ ዘሎ። ግን ናይቲ ዓጋብ ስለ ዘሎ እንታይ ይብሉ ኣለዉ ብኔው እንታይ ይበሃል ኣሎ በዚ ስለ ዘይሰማማዕ ጸገም ይፈጥር ኣሎ። ሓደ ካብቲ ቀንዲ ሓላፍነት ናይ ኩሉ ደላይ ፍትሒ እዩ። ብፍላይ እቶም ዓረብን ትግርኛን ባይሊንጓል ክዛረብዎ ዝኽእሉን ወይን ከዓ ክትርጉሙ ዝኽእሉን ናይ ሓባር መድረኻት እንዳፈጠርና እቲ ኣብ መንጎና ዘሎ ሃጓፍ ወይን እቲ ጋፕ እንዳጽበብናዮ ምስ ንኸይድ እቲ ኣብ መንጎና ዘሎ ከም ሕብረተሰብ እውን ክንጽብቦ ንኽእል ኢና ዝብል ኣሎ ማለት እዩ። እሱ እዩ እቲ ናይ ብሄር እንታይ እዩ እቲ ኣማፅ ነይሩ፣ ግን በየናይ መልክዕን በየናይ ትሕዝቶን ክብገስ ዝበሃል ነይሩ። ሕጂ እቲ ግዚኡ እቲ ኩነታት ስለ ዝበሰለን እዩ። ኣቐዲሙ ኣብ 2006 ክምስረት ክኢሉ ማለት እዩ። እቲ ቋንቋ ዝበሃል ንሕና ከም ሰልፊ ክልተ ቋንቋታት ኢና ንጥቀመሉ፣ ትግርኛን ዓረብን። መብዛሕትና ኣብ መሪሕነት ዘለና ወላ ኣባላት ጽቡቕ ኣጋጣሚ ኮይኑ ትግርኛን ዓረብን ብጽቡቕ ኢና ንዛረብ ማለት እዩ። ኣነ እየ ዝደኸምኩ ዘለኹ ብዛ ትግርኛ፣ ግን ኩሎም ጽቡቕ ትግርኛ ኢና ንዛረብ። እቲ ዓረብ እውን ማዕረ ማዕረ ኢና ንኸዶ ማለት እዩ። እቲ ጽሑፋትና እውን ብትግርኛን ብዓረብን ኢና ንውፅኦ ኩሉ ግዜ። እቲ ከም ጀበርቲ ትሓተኒ እንተለኻ እቲ ቋንቋይ፣ ቋንቋ ኣቦይ፣ ቋንቋ ስድራይ ትግርኛ እዩ ብቐዳምነት። ትግርኛ ሙሉእ ክብሪ ኢና ንህቦ። ዓረቢ ከዓ ከም ሃገራዊ ቋንቋን ከም ሓደ ረቋሒ ናይ መንነትና እውን ቋንቋና እዩ። ክልቲኡ ብዋንነት ኢና ንርእዮን ንጥቀመሉን። የቐንየለይ። ንመንእሰይ ንእሽተይ ጥራሕ እዚኣ ክውስኸላ ዝጸንሐ ሓው ዓብድራሕማን ተፍቂድካ። መጀመርታ ቴንክ ዩ ሓው ዓብድራሕማን፣ እቶም ዝሓተትኩም ኣሕዋት ጀነራልን ኤሪክን እውን ብጣዕሚ ጽቡቕ። ኣብታ ናይ ጀነራል ዝሓተታ ሓንቲ ኣገዳሲት ኮይና ተሰማዓትኒ። ምስታ ናይ ሓጂ ሙሳ ኣስመራ ኣቢሉ ዘበላ ማለት እዩ። ንሕና ከም ሰልፊ ናህዳ ኤርትራ ዝኾነ ይኹን ኣካል ምእንቲ እዛ ሃገር ክቡር መስዋእቲ ዝኸፈለ፣ ብጅግንነት ኣብ ዝኾነ ይኹን ውድባት ናይ ኤርትራ ዝነበራ ብጅግንነት ዝወደቐን ዝሰንከሉን ካልእ መስዋእትን ካልእ ዝኸፈሉን ኣብ ልዕሊኦም ብጣዕሚ ክቡር ዝኾነ እምነት እዩ ዘለና። ብላዕሊ ብጣዕሚ ኢና ነኽብሮም። ምኽንያቱ ምእንቲ እዛ ሃገር ንብላ ዘለና፣ እዛ ሕጂ ናብ ዲሞክራሲያዊት ሃገር ከነመሓላልፋ ንቃለሰላ ዘለና ሃገር፣ ነቲ ሃገር ክውንቲ ንክኾኑ ዝወደቑ ኩላቶም ሓደ ብሓደ ኣብ ልዕሊኣቶም ዘለና ክብሪ ኣብ ቦትኡ እዩ ዘሎ። ምኽንያቱ ብዙሕ ኣካታዒ ነጥብታት ስለ ዝመጽእ ኣብዚ ፓልቶክ ዘልዕላ ዘለኹ ማለት እዩ። ንሕና ዝኾነ ይኹን ኣካል ናይ ሕብረተሰብና ብዘይ ሌላን ጉሌላን ምእንቲ እዛ ሃገር እዚኣ ዝወደቐ ኣብ ልዕሊኡ ክብረት ኣለና። ኩሉ ክብርታት ኣብ ስውኣትና ከኣ ኣብ ቦትኡ እዩ ዘሎ። ኣብታ ናይ ጽባሕ ኤርትራ ከኣ ናታቶም ሕድሪ ምስ ተተግበረ ብግቡእ ዝዝከሩሉን ብግቡእ ናይ ብሓቂ ነቲ ህዝቢ ዝወደቐሉ ዕላማታት ከኣ ኩሉ ክግለጽ እዩ። እዚኣ ጥራሕ እየ ከስምረላ ዝደሊ ዘለና ኣረኣእያ ንክብል ማለት እዩ። ስለዚ እታ ናይ ሓጂ ሙሳ ናይ ብርሃነ ብርሀ ነበራን ክልቲአን ብሓው ዓብዱራሕማን መሊስዎን እዩ። ንሕና ሕጂ እውን ንዝኾነ ይኹን ኤርትራዊ ምእንቲ እዛ ሃገር ወላ ጸጸር ዝድርቢ ይኹን እንተ ደኣ ኮይኑ ኣብ ጎኑ ኮይና ከነተባብዖን ነቲ ንሱ ዝገብሮ ቃልሲ ከነቃልሖን ከም ሰልፊ ግቡእና እዩ። ኣብ ዝኾነ ይኹን ሰላማዊ ሰልፍታት ይኹን ካልእ ይኹን ብዘይ ሌላን ጉሌላን ከኣ ምእንቲ እዛ ሃገር እዚኣ ንቃለስ ስለ ዘለና ኣተግበርቲ ክንከውን ብውድባዊ ሓላፍነትን ሃገራዊ ሓላፍነትን ስለ ዘለና ናይ ብርሃነ ብርሀ እውን ልክዕ ከምቲ ናይ ሓጂ ሙሳ ብዝተኻእለና መጠን ከነቃልሕን ክንጽሕፍን ፈቲና ጥራሕ እየ ክብል ዝደሊ። ወሽኩረን ሓይል መንእሰይ። ኦኬ፣ ታንክ ዩ፣ ታንክ ዩ። ስማዕ ኩሉ ተስፋ ገብር ክንቅጽል ኢና ናብ ሕቶ። ገለ ሰባት ሜቢ ዕረፍቲ ዘይትህብዎም ገለ ትብሉ ትኾኑ፣ ደሓን ብርክት ዝበለ ቁጽሪ ስለ ዘለዉ ብኸምኡ ኢና እተን 2 ሰዓት ዕረፍቲ ንህቦም ነጋይሽ ናብ 3 ሰዓት ኢና ዘለና። ግን ኣጋይሽና ኣብ መንጎ ዕረፍቲ ምስ ዘድልየኩም ደሓን ክትሕብሩኒ፣ ኣነ እውን ከዛንቓ እየ፣ ብዙሓት ስለ ዘለኹም ኢለ ክስታይ ጌርና። ወደል በለድ ኣለኻ ተኾንካ። ወደል በለድ፣ ወደል በለድ ማይክ ንዓኻ። ኦኬ፣ የቐንየልና፣ ኣጋይሽና ጽቡቕ መግለጺ። ከምዚ ዓይነት ግልጺ ዝኾነ መድረኽ ክመጽእ ከሎ፣ ሱቲ ምርሓቕ እቲ ኣብ ግልጺ ኾንካ ወይ ከዓ ኣብ ተሳትፎታት ብዘይምህላው እቲ ካልእ ሜታን ምፍልላይ እንትመጽእ፣ ከምዚ ግን ጽቡቕ ሰብ መዓምሲና ብጣዕሚ ደስ ኢሉኒ። ሕቶታት እኳ ዳርጋ ኩሉ ተመሊሱ እዩ። ኩሉ ካብቲ ጽሒፈን ሒዘን ዝነበርኩ ዳርጋ ቅድመ ስለ ዝተሓተተ ኮለል ከይከውን። ሓንቲ ግን ኣላ፣ ኣናህዳ ፖለቲካዊ ሰልፊ እዩ። ከም ነፍሲ ወከፍ ፖለቲካዊ እዚ ሲቪል ዝኾነ ፖለቲካዊ ኣወዳድባ ናይ ኤርትራ ተወዲቡ ዘሎ እዩ ድብል። ከም ዝገለጽኩምና እውን ኣብቲ ሕገ ህንጻ ናቱ ንነፍሲ ወከፍ ኤርትራዊ ከሳትፍ ዝኽእል ከም ዝኾነ እዩ ዝገልጽ። እዚ ከሎ እቲ ሕገ ህንጻ ናይቲ ሰልፊ ግን እቲ ሰልፊ ኣብ ናይ ኣብቲ ስልታዊ ኣቀላልሳ ናቱ ብሄሩ የቐድም። ልዕሊ ዝኾነ ይኹን እቲ ብሄራዊ ሕቶ ብጀበርቲ ተላዒሉ ዘሎ ከም ቅድመ ግንባር ሪኡ ይሰርሓሉ ዝብል መብዛሕትኡ ዓቢ ሕሜታ ኣሎ። እዚ እንተ ደኣ ሰልፊ እዚ ከም ሰልፊ ፖለቲካዊ ሰልፊ እንዳሃለወ ከሎ ብሄራዊ ሕቶ ናቱ ኣቐዲሙ ይሓትት ዘሎ ክልተ ተገራጫዊ መንገዲ ስለ ዝኾነ ክልተ ዓይነት ስልቲ እዩ ዝጥቀም። እተን ናይ ብሄራት ሕቶ እንተማዕቢለን ምስአን ክጓዓዝ፣ እተን ፖለቲካዊ ሰልፍታት እንተማዕቢለን ከዓ ምስአን ክጓዓዝ ዝብል ክልተ መንገዲ እዩ ዝጥቀም ዝብል ብብዙሕ ሒመታት ሰሚዕ ኢኻ። ምስ ሰልፊ ናህዳ ክትሰማማዕ እውን ምትእምማን ክፈጥር ኣይክእልን እዩ። ምኽንያቱ ኣብ ሕገ ህንጻ ናቱ ካልእ፣ ኣብ ባይታ ዝሰርሓሎም ከዓ ካልእ ዝብል እውን ብብዝሒ ሰሚዐ። ኣነ እኳ ብኣካል ኣይጓነፈንን። ስለዚ ከመይ ገይሩ እዩ ሓደ ክልተ ነገር ብሓንሳብ ዝኸይድ? ፖለቲካዊ ሰልፊ እንድሕር ኮይኑ ንኩሉ ኤርትራዊ ከምቲ ሕገ ህንጻ ኣቐሚጥዎ ዘሎ ናይ ኩሉ ቅድመ ግንባር ገይሩ ክቃለስ ዘለዎ ደኣ እምበር ናይ ብሄሩን ናይ ሃይማኖቱን ኣቐዲሙ ከቐምጥ ኣይክእልን እዩ። ወይ ከዓ ኣዲኡ ደፍለጠ ከምዚኣ እዚ ሓደ ናይዞም ሳሆ ሓውና ደይቡ ዝፀንሐ ከዓ ትተዓወት ኣይትተዓወት ንሕና ንሳሆ ኢና ንቃለስ፣ ናትና ጉዳይ ዘገድሰና ኢልካ ከዓ ብሄራዊ ሕቶ ክትብል ትኽእል ኢኻ። ስለዚ ኣብዚኣ ንፅርቲ ትኮነልና ዘለዋ ብሄራዊ ሕቶ ምስ ስርዓት ክፍታሕ ዝኽእል ቃልሲ እዩ። ስርዓት እንድሕር መሊስዎ ናይቲ ብሄር ሕቶ ብሄራዊ ሕቶ የለኻን ማለት እዩ። ካልኦት ብሄራት ተደይተሲአ ሪፍካየን ናትካ ሽግር ጥራሕ ትፈትሕ ኣለኻ ኮይኑ ይስምዓኒ። ስለዚ ወዲቕካ ነርካ ዖና ቅድመይ ነርካ ግን ሓቅኻ ኣላ። ስለዚ ከመይ ገይሩ እዚ ፖለቲካዊ ሰልፊ ክንሱ ሕገ ህንፃ ናቱ ከዓ ንኩሉ ኤርትራዊ ዘሳትፍ ክንሱ ኣብ ናይ ስልታዊ ኣቀላልሱ ቅድመ ግንባር ናይ ብሄሩን ናይ እምነቱን ገይሩ ዘቕምጥ እዚኣ እምበር ካልእ ብምሉኡ ክሓቶ ዝበልኩ ስለ ዝተመለሰ ሸንኮለል ከይከውን ተረዲእኹም እንተሊኹም ክልተ ተገራጫዊ ዘይሓዘን ኣብ ሕገ ህንፃን ስልታዊ ዝኾነ ኣቀላልሳን ክልተ መንገዲ ሒዙ ይኸይድ ኣለኹ። ከመይ ተብርህዋ? የቐንየለይ። ማይክ ነዋ። ኦኬ፣ ታንክ ዩ። ጽቡቕቲ ሕቶ። ክንቅጽል ኢና። ኣቦና ዑና ነርካ እንዲኻ? ዓንቶ ይርእየካ ነይረ፣ ግን ኣብ ሪጋ ስለ ዘየለኹም ክጽውዓኩም ኣይከኣልኩን። ኣቦና ዑና፣ ሪጋ እንድሕር ሒዝኩም ክርእየኩም እሞ መታን ሬድ ኦፍ ገብረልኩም። ኣቦና ዑና ሕቶ ኣለኩም ድዩ? ይስማዕ ኣለኹ ዶ ክቡራት ኣሕዋት? ሓንቲ ክውስኸኩም እየ ሕቶ፣ ደሓን ኣጋይሽና ክውስኸኩም እየ ሕቶ፣ መታን ክስታይ ክንከውን። ኦኬ፣ ኣቦና ዑና ምልክት ትህቡኒ የለኹምን፣ ካልኦት ዝሰምዑኒ ኣለዉ እሞ ንኻልኦት ሰብ ሪጋ ክህብ እየ ማለት እዩ። ስቲል ኣቦና ዑና ኣድሚናት ሪጋ ናተይ ነይሩ ትብሉ ኣለኹም። ጎተና ኣለኻ ዶ? ኣለኹ። ኦኬ፣ ጎ ኦን ጎተና። ሕራይ፣ ሕራይ። ወል፣ ቴንክ ዩ ኣጋይሽ። ናይ ብሓቂ ጽቡቕ። ኣብዚ ናይ ኣልናህዳሲ ብዙሕ ንሰምዖ ኢና፣ ኣነ እኳ ብቐረባ ኣከታተሎ እየ፣ በዚ ዘለኹዎ ከተማ እውን ንራኸብ ስለ ዝኾንና ምስ ብዙሓት ማለት እዩ። ግን ኣብዚ ናይ ቃልሲ ናይ ኤርትራ ብፍላይ ከኣ ኣብዚ ናይ ሕጂ ዘሎ ሓደ ካብቲ ጸገምና ናይ ኣልናህዳ ጥራይ ዘይኮነ ብሓፈሻ ኣብ ንገብሮ ኣኼባታት ዋሕዲ ኣሎ። እቲ ዳይቨርሲቲ ሲ ብግቡእ ዝተሓለወ ኣይኮነን። ስለዚ ሲ እዚ ኸኣ ዝያዳ ነቲ ስርዓት ጠቒምዎ ኣሎ ኮይኑ ይኣምን ኣነ። ማለት ሲ ሓደ ይርከብ፣ እቲ ሓደ ግን ኣይርከብን። ኣብ ናይ እስልምና ተኸተልቲ ኣሕዋትና ኣኼባ እቲ ክርስትያን ኣይርከብን፣ ወይ ዕድመ ይግበረሉን፣ ወይ ከኣ ተተገይሩሉ ከኣ ስለ ዘይግደሰሉ ድዩ ዋላ I don't know፣ ደሓን ባዕሉ መልሶ። ኣብ ናይ ክርስትና ዝግበር እውን ከምኡ በቲ ሓደ ሸነኽ። ኣብዚ ጉዳይ እዚ ብፍላይ ኣልናህዳ ከም ሓደ ሰልፊ ኩሎም ኣባላቱ ኣብቲ ዝግበር፣ ኣብ ከባቢኦም ኣብ ዝግበር ኣኼባታት ንክሳተፉ እንታይ ዓይነት ማለት መተባብዒ ዶ ክንብሎ ዋላ እንታይ ዓይነት ጎስጓስ ዝግበር እየ ክብል ደልየ። እታ ሓንቲ እንታይ ትጥቀሙሉ ማለት ሲ ኣባላትኩም እንድሕር ብግቡእ ዝተመዝገቡ ኮይኖም ብግቡእ እቲ ናይ ሕግን ገለን እቲ ትካላዊ ኣሰራርሓ ናይቲ ሰልፊ ተኸቲሎም እንድሕር ዝኾኑ ኮይኖም ሲ እቲ ዝወሃብ መምርሒ ንክኽተሉ እውን ቀረባ እዩ ክኸውን ተወደቡ ስለ ዝኾኑ። ስለዚ ኣብዚ ከምዚ ዓይነት ተሳትፎ ሃገራዊ ጉዳይ ክሳተፉ፣ ኣኼባታት ክሳተፉ እንታይ ዓይነት ትግበረሎም? እዚኣ እታ ቀዳመይቲ ሕቶ እያ። ካልኣይ፣ ኣብዚ ዝሓለፈ 2 ዓመት ዳርጋ ብዝተፈላለየ መልክዕ ክንሪኦ ከለና ማዕረ ማዕረ እቲ ተኣሽሙ፣ ማዕረ ማዕረ እቲ ኣብ ሃገር ዝወርድ ዘሎ እዚ ናይ ኣልድያ ወይ ከዓ ስታት ቤሽር ዝተፈጥረ፣ ብድሕሪኡ ደቂ 7 ዓመት፣ ደቂ 8 ዓመት ቆልዑ ካብኡ ንላዕሊ ዘይኮኑ ክእሰሩ ገለ እውን ሰሚዕና ኣለና። ኣብዚ ጉዳይ እዚ ሰልፊ ኣልናህዳ ነዚ ጉዳይ ኣብ ዓለም ንምብጻሕ ትሕቲ ዕድመ ቆልዑ፣ ትሕቲ ዕድመ ጥራይ እውን ዘይኮነስ መዓንጣ ዘይቆጸሩ ትሕቲ 10 ዕድሚኦም ብፍላይ ካብ ዓዲ በጺሖም ዝተመልሱ ዝነገሩኒ ሲ እቲ ዝኸፍአ እቲ ማእሰርቶም ዘይኮነስ ካብ ዕድሚኦም ንላዕሊ ምስ ዝኾኑ ሰባት ኣስርዎም እሞ ዘይቅቡል ጠባያት ባህርታት ሒዞም እዮም ዝወፁ ዘለዉ ሰልፊ ዝብል ወረ እውን ይስማዕ እዩ። ነዚ ኣብ ማሕበረሰብ ዓለም ንምቅልዑ ተሓታቲ ንምግባሩ ነቲ ስርዓት ማለት ትሕቲ ዝኾኑ ቆልዑ ብምእሳሮም ጥራይ ከማን ተሓተቲ ብምዃኑ ምግባሩ እንታይ ትገብርዎ ጻዕርታት ኣሎ? ከም መጨረሻ እዚ በጺሕናዮ ዘለና ሕጂ ንኹላህና ኤርትራውያን ኣሽና ዘሎ ኣቢልና ዘሎ ጉዳይ እዩ እሞ ሰልፊ ኣልናህዳ ኣብዚ ናይ ሕጂ ዘሎ ናይ ቋሕሰም እዋን ሉዓላውነትና ኣብ ሓደጋ ኣብ ዝወደቀሉ እዋን ከም ሰልፊ መጠን እንታይ ትገብርዎ ነገር ኣሎ? ፍሉይ ነገር ትገብርዎ? ንሕና እውን ሲ ጥራይ ናይ ኣልናህዳ እዩ ኢልና ንገድፎ ደይኮነስ ንሕና እውን ከም ሃገር መጠን ክንሳተፈሉን ዝያዳ ነቲ ናትኩም ማለት ሲ ዕዉት ክንገብሮን ክንሳተፈሉ ዝግባኣና ፕሮግራማት እንታይ ኣለኩም? እዚ እየ ክብል ደልየ። ምናልባት ኣብዚ ሕቶይ ገለ ዝመለስኩሞ እንተ ደኣ ኣሎ ኮይኑ ብቲ ጉዕዞኹም ደሓን ሸለል ክትብልዎ ትኽእሉ ኢኹም። ቴንክ ዩ። የቐንየለይ። ኦኬ፣ ኣጋይሽ፣ ሕቶ ይኣኽላ ዶ ናይዞም ክልተ ክቡራት ኣሕዋት ዘቕረብዎ ሕቶታት? ኣጋይሽ፣ ቀዳማይ ሓታቲ ሓንቲ ሕቶ ኣቕሪቡ ኣሎ፣ ካልኣይ ሓታቲ ከዓ ክልተ ሕቶ፣ ሰለስተ ኮይነን ኣለዋ። ክንቅጽል ዶ ወይሲ ንዐን ቅድም ከተቐድሙ? ማይክ ንዓኹም ኣጋይሽና። የስማዕ ዶ ኣለኹ ሓይሊ መንእሰይ? ዳርጋ ሰለስተ ሕቶ፣ ኣርባዕተ ሕቶ እየን ቀሪበን ዘለዋ ማለት እዩ። ብተኻፈል ክንመልሰን፣ እቲ ግዜ እውን ይነውሕ ስለ ዘሎ ብሕፅር ሕፅር ዝበለ ክስታይ። እታ መጀመርታ ዝቐረበት ሕቶ ኣብ መንጎ እቲ ብዛዕባ ህንፃ ሕግን ኣብ ባይታ ዘሎ ኣቃላልሳን እያ እትብል ማለት እዩ። መጀመርታ እቲ ሓው ዝሓተትካ ብጣዕሚ የቐንየልና ማለት እዩ። ግን እንታይ እየ ክብል ዘለ ኣነ፣ ናይ ቀልዓለም ዝበሃል ነገር የለን። ምክንያቱ ኣብ ጉባኤኻ ተጠሊዕካ፣ ሰብ ፀዊዕካ ንሓደ ሰሙን ንሓደ 10 መዓልቲ ብዙሕ ክትዓትን ብዙሕ ሓጎፅጎፅን ሓሊፎም እተሕልፎም ውሳኔታትን እተሕልፎም መርገፃትን ካብ እምነት ተበጊስካ ተቐምጦም ዕላማታት ወይ መትከላት እዮም ማለት እዮም። እንተ ደኣ ካብ እምነትን ዕግበትን ተቐምጦም ኮንካ ዕላማታት ንዓኣቶም ክትቃለሰሎም ቀልዓለም ዘድልየካ ኮይኑ ኣይስማዓንን። ምክንያቱ እቲ ተውፅኦ ፅሑፍን ወይ እቲ ተውፅኦ መርገፃትን ኣብ ዓለም ሙሉእ ስለ ትዝርግሖን ከምዚ ንስኻ ትብሎ ዘለኻ ናብ ካልኣት ክበፅሕ ስለ ዝኾነ ፅባሕ እውን ክትሕተተሉ ስለ ዘለካ ንዕኡ ሸፊንካ ኣብ ባይታ ብካልእ ዓይነት ኣቃላልሳ ክትቃለስ ኣይትኽእልና። ምክንያቱ ፅባሕ ሰብ እታ ክዳን ክሓፍ ዘቢልዋ እታ ቀሚሽካ ወይ ከዓ እታ ቀሚሽ ጥናትካ እውን ክትረኣይ ስለ ዝኾነት ማለት እዩ። ስለ ዝኾነ ንሕና ከም ሰልፊ ናህዳ ኣፍ ልብና እንዳዕዲዕና እቶም ኣብቲ ጉባኤታትና ዘፅደቕናዮም ዕላማታት ይኹኑ መርገፃት ብቓልዕ ኢና ንቃለሰሎም። ምክንያቱ ናይ መሪሕነት ጥራሕ ኣይኮነን፣ እዚ ውድብ እዚ ቅርፂ ዘለዎ፣ ስትራክቸር ዘለዎ፣ ካብ ዝተሓተ ኣካል ናይቲ ውድብ ብቅርፃዊ ስርዒት ናብቲ ጉባኤ ዝበፅሕ ፅሑፋትን ክንደይ ክታዕ ዝሓልፍ ስለ ዝኾነ፣ በይንኻ ትገብሮ ነገር ኣይኮነን። ምክንያቱ ብምሉኡ ነቲ ዕላማታት ናይቲ ውድብ ዝሕሉን ዝከታተልን ክንዲ እታት ስለ ዝኾነ ማለት እዩ። ተረታት ናይቲ ውድብ ከዓ ነቲ መሪሕነት ብጥብቂ ስለ ዝከታተሎ ኣካይድኡን ኣሰራርሕኡን ዝብሎምን ዝፅሕፎምን ዝካትዖምን ስለ ዝኾነ ካብቲ መሰረት ተሓቢኡ ዝገብሮ ነገር ስለ ዘየለ ኣብቲ ህንፃ ሕጊ ዝተቐመጡ ንዓቶም ከነዕውት ጥራሕ ኢና እንቃለስ ማለት እዩ። ስለዚ እዚኣ ብሕፅር ዝበለት ብከምኣ ክምልሳ ይደሊ። እቶም ንዓኣቶም ገዲፍና ግን ኣብ ባይታ ብካልእ ዓይነት ኣይንቃለስን ኢና። እዚኣ ንፅርቲ ክትኮን ማለት እዩ። ምክንያቱ ምስዞም ንቃለሶም ዘለና ውድባት ከምቲ ዓንተቦይ ዝተገልፀ እውን እቲ ንሰርሓሉ ዘለና ባይታ ቁሉዕ ባይታ ስለ ዝኾነ ምስቲ ልፍንቲ ናይተን ውድባት ዘለዋ ብሃገራዊ ባይቶ ይኹን ናብ ኪዳን ይኹን ምስ ካልኣት ንቃለሰሉ ዘለና ናይ ሓባር ዕላማ ንቃለስ ነብል ስለ ዘለና እሞ ከዓ ከም ሰልፊ ንሕና ግሉፅነት ዘለዎ ሰልፊ ስለ ዝኾነ ሸፋፊና ንኸደሉ ነገር የለን ማለት እዩ። እዚኣ ነታ ብሕፅር ዝበለት ክምልሰልካ ማለት እዩ። ኣብ መንጎ ህንፃ ሕግን ኣብ መንጎ ትቃለሰኹም ዝተፈላለዩ የለን ዝበልካዮ ማለት እዩ። እተን ብጎተና ዝቐረባ ሰለስተ ሕቶታት እየን ነይረን ማለት እዩ። ንሳተን ማለት እቲ ስለምንታይ እዮም ኣባላትኩም ወይ ከዓ እቶም ናይ ሰልፊ ናህዳ ዘለኽዎ ኣለዉ ገለ ሰባት ግን ኣብቲ ኣኼባታት ብዙሕ ኣይረኣዩን ገለ ትብል እያ ነይራ ማለት እዩ። ካልኣይቲ ብዛዕባ እቶም ኣብ ቤት ትምህርቲ ኣልድያ ዝተኣሰሩ ደቂ 7 ዓመት ቆልዑት ብዛዕባ ኣቶም እንታይ ጌርኩም ትብል እያ ማለት እዩ። ሳልሰይቲ ከዓኒ ብዛዕባ እዚ ዘሎ ሕጂ ኩነታት ከ እንታይ ትገብሩ ኣለኹም ዝብል ማለት እዩ። እታ መጀመርታ እታ ዝበልካያ እቲ ናይ ተቃወምቲ ሓይሊ ብዝተኻእለና መጠን ንሕና ከም ውድብ መጠን ኣብቲ ዘለና ቦታ ኣብ ዝኾነ ይኹን ናይ ተቃውሞ ኣኼባታት ክግበር እንከሎ ነቶም ውድባት፣ ምኽንያቱ ሓደ እቲ ንቃለሰሉ መቃለሲ ባይታ ንሱ ስለ ዝኾነ፣ ኣብኡታት ንክካፈሉ ብውድብ፣ በቲ ስዒት ናይቲ ውድብ ጉዙኣት እዮም ወይ ከዓ ምእዙዛት እዮም። ኣብ ዝኾነ ይኹን ኣብ ዘለዎ ቦታ ክቃለሱን ኣብ ዝግበር ኣክቲቪቲን ክኸዱን ካብኡ እውን እንታይ ከም ተኻየደ ነቲ ውድብ ጸብጻብ ክሕልፉን፣ እዚ እቲ ስርዒታዊ መትከል ናይቲ ውድብ እዩ ማለት እዩ። ከምዚ ኩላትና ንፈልጦ ኣብ ዌስት ዘለና ብዙሓት ብካልእ ጉዳይ ይኹን ብዘይምስማዕ ነገራት ክኸውን ይኽእል፣ ብዙሕ ብኩራታት ከም ዝረኣይ ኣይንስሕቶና ማለት እዩ። እዚ ኣብ ኩሉ እቶም ኣባላት ናይ ካልኦት ውድባት ይኹኑን ኣብቶም ናይ ካልእ ሲቪክ ሙቭመንትስ ዘለዉ እዮም ማለት እዮም። ሕጂ ኣበየናይ ሚድያ እቲ ተውፅኦ ዘለካ ኢንፎርሜሽን ኣኼባ ኣሎ ኢልካ እውን ወሳኒ እዩ። ሓደ ሓደ ግዜ ኣብ ፅብብ ዝበለ ጥራሕ ወፂኡ እቲ ከይኸውን ይኽእል እዩ ማለት እዩ። ሓደ ሓደ ግዜ እውን ከምኡ እቲ ንሕና ንገብሮ ኣኼባታት ወይ እቲ ንሕና ንፅውዖ ክስታያት ናብ ካልኣት እውን ከይበፅሕ ይኽእል እዩ። እዚ ንኩላትና ንክንምዕብለሉ እንኽእል ኣገባብ ክስርሓሉ ይኽእል እዩ። ምሳኻ ኣለኹ ማለት እዩ። በዚ ናይ ሎሚ ፌስቡክን ገለን ግን ዝሓሸን ዝበለፀን መንገድታት ስለ ዘሎ፣ ምኽንያቱ ከምቲ ሓው ዓብድራሕማን ክብሎ ዝፀንሐ ኢድ ንኢድ ተተሓሒዝና ኢና ነዚ ገባቲ ስርዓት ክንስዕሮ ንኽእል። ብተናፀል ዝኸይድ ነገር ብሕልፊ ኣብ ሰዓት እዚ ስለ ዘየለ ኢድ ናትካን ናይ ሓውኻን ናይ ጎረቤትካን ናይ ወዲ ሓወቦኻን ተተሓሒዘንን ቅልፅም ክሰርሓ ዝኽእላ ማለት እዩ። ከምኡ ዝብል ዕምንቶን ከምኡ ዝብል መርገፅን ኣብቲ ውድብ ስለ ዘለና ምናልባት ኣበየናይ ሃገርን ኣበየናይ ከተማ ትቕመጥን ኣይፈልጥን ጎተና፣ ግን ኣብ ዘለኽዎ ኣነ ኣብ ስዊድን እየ ዝቕመጥ ማለት እዩ። ኣብቲ ዘለኽዎ ኣብ ስዊድን ካብቶም ኣብ ዝተፈላለየ ኣኼባታት ብዘየገድስ እንታይ ዓይነት ኣኼባ እዩ ካብቶም ብዕሊ ዝካፈሉ ምናልባት ሰልፊ ናህዳ ኤርትራ እዩ እንተበልኩ ኣብዚ ሩም ዳርጋ 267 ሰባት ኣለና። ካብዞም 267 ምናልባት ብውሕድ ሓደ 50 ኣባላት እውን ካብ ስዊድን ክኾኑ ስለ ዝኽእሉ እዚ ዝብሎ ዘለኹ ዓው ኢለ ዝዛረበሉ ስለ ዘለኹ ምናልባት መረጋገፂ ዘድልዮ ነገር ኮይና ኣይስምዓንን። ኣብ ዘለኽዎ ሃገር ኣነ ብዙሕ ተሳታፍነት ከም ዘለዎም ክሕብረካ ይኽእል። ኣብ ዝተፈላለየ ቦታ ግን እቲ ዝበልካዮ ክህሉ ይኽእል እዩ። ግን ንኸምዕብልን ዝያዳ ከምቲ ንክሰርሕን ግን ጽቡቕ ኢንፑት ክንጥቀመላ። እታ ናይ መድረሰት ድያ ዝበልካዮ እቶም ሸውዓተ ቆልዑት ሕጂ እውን ድሕር ኢልና ክንምልሳ፣ ብፍላይ ንሰልፊ ናህዳ ኤርትራ ዝምልከት ጉዳይ ጥራሕ ኣይኮነን፣ ሃገራዊ ጉዳይ እዩ። ናይ ሓጂ ሙሳ ኹን እቲ ናይ ኣኽርያ ምንቅስቃስ ተኻየደ ሃገራዊ ጉዳይ ስለ ዝኾነ ንኹላትና ብማዕረ ክብጽሓና ዝኽእል ጉዳይ እዩ ማለት እዩ። ስለ ዝኾነ ሃገራዊ ጉዳይ ስለ ዝኾነ ልክዕ ኢና ኩላትና ንቃለሰሉ። ንሕና ከም ሰልፊ ግን ጥራሕ ዘይኮነ ዝኾነ ይኹን ነገር ከምኡታት ክርከብ እንከሎ በቲ ናትና ናይ ወጻኢ ጉዳይ ዘሎ ማለት እዩ፣ ሓላፊ ዘሎ ብሕልፊ ኣብዛ ትብላ ዘለኻ ጉዳይ እዚኣ ዳርጋ ናብቲ ናይ ዩናይትድ ኔሽን ይኹን ማለት ኣብ ናይ ኤውሮፕያን ናይ ኮሚሽን ዘሎ ኹን ኣብቲ ናይ ኣሜሪካ ኹን ብዕሊ ነቲ ጉዳይ ዝገልጽ ሰለስተ ከበድቲ ዝኾና ጽሑፋት ናብዘን ሰለስተ ዓበይቲ ኣካላት ከይዱ እዩ ማለት እዩ። ስለዚ ከመይ ይቕበልዎ፣ ከመይ ይርእይዎ፣ ካልእ ጉዳይ ማለት እዩ። ብዛዕባ ናይ ዩኒሴፍ ይኹን ካልእ ይኹን ማለት እዩ። ስለዚ ግን ንሕና ከም ውድብ መጠን ዝኾነ ይኹን ተረኽቦ ክርከብ እንከሎ ናብቲ ኣካል ካብ ምጽሓፍ ከም ዘይንቁጠብ ክሕብረካ ይፈቱ። ቴንኪዩ ነዛ ሕቶ እዚኣ ዘልዓልካያ፣ ናይስ። ኣብ መጨረስታ ብዛዕባ እዛ ናይ ቋሕ ሰም ገለ ዝበልካያ ምናልባት ንሓው ዓብድራሕማን ክገድፈሉ፣ ከምኡ እውን ምስተን ካልኣት ዝረሳዕክወን ነገር ተሎ ኣማሊኡ ክብለን፣ ኣብዚ ህሉው ኩነታት ኣብዚ ቋሕ ሰም በጺሕናሉ ዘለና ኩነታት ሲ ሰልፊ ናህዳ እንታይ ኢኹም ትገብሩ ዘለኹም ምስተን ካልኣት ዝብል ናይ ሓው ዓብድራሕማን ክገድፈሉ ዘረባ ከይንውሓልኩም። ቴንኪዩ ጺንኩም ሰማዕኩምኒ። ባረከላሁ ፊኩም። ኦኬ፣ ታንክ ዩ። ዓብዱራሕማን ኣለኻ ዶ? ክቡር ጋሻና ዓብዱራሕማን፣ ዓብዱራሕማን ኣለኻ ዶ? እንድሕር ኮምፒውተር ኣትኩም ኣጋይሽ፣ ፕሊስ፣ ሪጋ ሓዙ እሞ ክንሪአኩም መታን ሬድ ኦፍ ክንገብሮ። ዓብዱራሕማን፣ ክቡር ኣቶ ዓብዱራሕማን ኣለኻ ዶ? መላእታ፣ እታ ናይ መጠረሽታ ሕቶ ሓንቲ ሕቶ እያ ማለት እዩ። ዓብዱራሕማን፣ ኣነ ስማዕ ኣለኹ። ክቡራት ተኸታተልትና፣ ሰማዕትና ስማዕ ክህሉ ተስፋ ገብር። ኦኬ፣ እሞ ዓብዱራሕማን፣ ማይክ ኣነ ክወርድ እሞ ሓዛ። ኦኬ፣ ተኣብዮ ኣላ መስለኒ። ዓብዱራሕማን ኣውፅያትካ ፀኒሓ ኮምፒውተር። ሶሪ ዓብዱራሕማን። ኦኬ፣ ጎን፣ ማይክ ሓዛ ክቡር። እወ፣ እታ ቁሩብ እቲ ድምፂ ጠፊእኒ እንዲ ፀኒሑ፣ እታ ኣነ ክምልኣ ዝበላ እድሪስ፣ እወ፣ እታ ክምልኣ ወይ እታ እድሪስ ደትደግመለይ ፅቡቕ ነይሩ። ክቡር ሓው፣ እንታይ ንክብላ ክሕዛ። ክደግማ ደሞ ኣነ ፍቓድ ድዩ? ኦኬ፣ ጎተና ጎን። እወ፣ ሕራይ፣ ሕራይ። እወ፣ ዓብዱራሕማን ሓወይ፣ እንታይ እየ ዝብል ዘለኹ ኣነሲ፣ እቲ 200 ተመሊስለይ ፅቡቕ እዩ። ዕጉብ እየ ብዘይ ቀልዓለም። ኣብታ ሳልሰይቲ እንታይ እየ ዝብል ዘለኹ፣ ኣብዚ ሕጂ በፂሕናዮ ዘለና መድረኽ ናይ ፖለቲካ ናይ ሃገርና ንኩሉ ኣብ ደሻቕል ዘሎ እዋን፣ ሉዓላውነትና ኣብ ሓደጋ ኣትዩሉ ኣብ ዘሎ እዋን፣ ብርግፅ ኩላና ክንገብሮ ዝግባኣና ነገር ኣሎ። ግን ከም ሰልፊ ቆምኩም ስለ ዘለኹም ካብኡ ናብኡ ካብቲ ዘይተወደበ እቲ ዝወደበ ዝያዳ ኣድማዕ እዩ። ሰባት ንኽጥርንፍ፣ ፕሮግራም ንኸውፅእ፣ ዘዐውት ዝኾነ ራእይታት ንኽሕንፅፅ ሲ ዝያዳ ተኣሽሙ ኣለዎ። ሶ ምናልባት ክሳዕ ሕጂ ነዚ ኣጋጢሙና ዘሎ ማለት ሲ ብዙሕ ኩሉ ከጋጥመ ኩሉ ፅቡቕ እዩ ማለት ኣይኮነን። ሕጂ ግን እቲ ዝኸፈ እዩ። ትማል ኣብ ነብስና፣ ሎሚ ከዓ ኣብ ሃገርና እዩ ዘጋጥም ዘሎ። ስለዚ ነዚ ኩነታት እዚ ክብድህ ዝኽእል ገለ ይኹን ፕሮግራም፣ ህዝቢ ክሳተፈሉ ዝኽእል ፕሮግራማት ኣዳሊኹም ደለኹም፣ ንሕና ክንፈልጦን ክንዓስሎን ዝግባኣና፣ ሓቢርና ክነዕውቶን ዝግባኣና ሲ ከም ውድብ መጠን ነዚ ዘሎ ሕጂ ተኣፋፊ እዋን ንዕኡ ዝምክት፣ ንዕኡ ዝብድህ ዝኾነ ይኹን መደባት ኣለኩም ዶ ኢለ ሓቲተ። Thank you። እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ። ዋላ ደዋኮ ሳምሬ፣ ዋላ ደዋኮ፣ ዋላ ደዋኮ ሳምሬ፣ ዋላ ደዋኮ። ኣወል ሙሳ ኣብ ኣስመራ ማእከል ምርዓድ፣ ኣወል ሙሳ ሕምቅቅት ዝበለ ብትብዓት፣ ኣወል ሙሳ እንዲትሙ ስለለ ውፅዓት፣ ኣወል ሙሳ ጨቢጥዎ ናይ ጀጋኑ መርዓድ፣ ጨቢጥዎ ናይ ኣሕዋት መርዓድ፣ ጨቢጥዎ ናይ ጀጋኑ መርዓድ፣ ጨቢጥዎ ናይ ኣሕዋት መርዓድ። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድልየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት፣ ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ዝኸበርኩም ሰማዕትና፣ ንምክትታልኩም ኣዚና እናመስገና፣ ንሎሚ ዝበልናዮ መደባትና እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ቀጻሊ ክሳብ ብኻልእ ትሕዝቶታት ንራኸብ፣ ሰላም ቅንያት።